ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ንሲራ ከምኡ ከዓኒ ንወዲ ማይል ሒዘልኩም መፅእ ኣለኹ። ናይ ሎሚ ርእስትና ጉዳይ ክልል ትግራይ ዝብል እዩ። ወዲ ማይል ከምኡ ከዓ ሲራ፣ እንኳዕ ብደሓን መጻኩም። እንኳዕ ደሓን ጸናሕካ ዓዊታ። ሰላም ድዩ? ሰላም እዩ፣ ሰላም ሲራ እኮ። ወላ ሲራ፣ ወላ ብኣኻ እሞ ክጅምር። ሎማዓንቲ ብዛዕባ ክልል ትግራይ እንዲና ክንዛረብ። ጉዳይ ክልል ትግራይ ሲ ብዓይኒ እዚ ማሕበር፣ ማለት ብዓይኒ ማሕበር ሸውዓተ ብኸመይ ዝረአ? ብኸመይ እዩ ክረአ ዘሎ? እዎ፣ ሕጂ ጉዳይ ክልል ትግራይ ብዓይኒ እዚ ማሕበር ከመይ ኢና ክንሪኦ? መጀመርያ እታ ክልል ትግራይ ትበሃል፣ እታ ክልል ከም ክልል ናይ ኢትዮጵያ ልኡላውነት እዩ። ሕጂ ኣብዚ እዋን ካብ ንዓና ወይ ካብ ንዓይ ንዓኻሲ ንሓደ ኦሮሞ ንሓደ ሶማልያ ይብፅሖ እቲ ክልል። ብናይ ታሪክ ኣጋጣሚ ኮይኑ መሬትና ከሎስ ንካልእ ሰባት፣ ንካልኦት ሰባት ተዋሂቡ ኣሎ። ግን እዚ መሬት መሬትና እዩ። መሬት ኣቦታትና ኣባሓጎታትና እዩ፣ ናትና መሬት እዩ። እዚ መሬት እዚ ከዓ እንተ ብሕጋዊ መንገዲ ድዩ እንተ ብሓይሊ ድዩ ክነምፅኦ ክንክእል ኣለና፣ ክመፅእ ኣለዎ። ምክንያቱ መሬትና እዩ፣ መሬትና እዩ። በቃ እዚ ሲ ንወሮ ወይ ንሕድጎ ንሰብ የለን፣ ናትና ስለ ዝኾነ ጥራሕ ኢና ነምፅኦ። ግን ሓደ እዚ እዩ። ካልኣይ እታ ክልል ከም ክልል ከዓ ንዓና ናይ ፀጥታ ሽግር እያ፣ ናይ ፀጥታ ሽግር እያ። ኣብ ትግራይ ዝህሉ ፖለቲካዊ ኩነታት፣ ኣብቲ ክልል ትግራይ ዝህሉ ማሕበራውን ቁጠባውን ቅልውላዋት ሲ ንዓናስ ብቐጥታ ፀልወና እዩ። ብዛዕባ እቲ ህዝቢ ጥራሕ ዘይኮነስ ዋላ ብዛዕባ እታ ክልል ከማን ከም ጂኦግራፊ፣ ብዛዕባ እቲ ህዝቢ ደሓን ዋላ ብዛዕባ እቲ ህዝቢ ካልእ ክንሪኦ ንኽእል ኢና። ብዛዕባ እታ ጂኦግራፊ ጥራሕ ግን ዋላ ኣብ ቁጠባዊ ዋላ ማሕበራዊ ኣብ ብዙሕ ነገራት ቅልውላው እያ ተምፀልና። ንዓና ናይ ፀጥታ ሽግር እያ፣ ውሽጣዊ ሽግር ናይ ኤርትራ እምበር ውሽጣዊ ሽግር ናይ ኢትዮጵያ ኣይኮነትን። ስለዚ በቃ እዚኣ ክልል እዚኣ ብዝተኻእለ መጠን እንተ ብሕጋዊ እንተ ብሓይሊ ናብ ዋናታታ ክትምለስ ኣለዋ። መሬትና እዩ ከዓ፣ መሬት ኣቦታትና ኣባሓጎታትና እዩ። ብዛዕባ ናይ ካልእ ሰብ ኣይኮናን ንዛረብ ዘለና፣ ብዛዕባ ንሕና ምርት ኢና ንዛረብ ዘለና። ንሕና ኣብ ናይ መግዛእታዊ ውዕል፣ ብናይ መግዛእታዊ ውዕል ኢልና ሲ መሬትና ብክስታይ ክንገብሮ ይንኽእል ኢና። ከምዚኣ ትመስል። ያ ኣብኡ ኣለኻ፣ እንተ ብፍቶት እንተ ብሓይሊ ሲ ናባና ክትመፅእ ኣለዋ ኢልካ እሞ፣ ብሓይሊ ንኣስታት ልዕሊ 20 ዓመት ዝኸውን ሲ ባድመ ትበሃል ንእሽተይ ቁራፅ መሬት ኢትዮጵያ ሒዛታ ነይራ። ሕጂ ከመይ ማለትካ እዩ? እዚ ከዓ ነዊሕ እዩ። ኣብ ኤርትራስ ንነዊሕ ግዜ ኣብ ነቲ ሕብረተሰብ ዘሎ ጉጅለ ኣብ ሽግር ኣእትይዎ ፀኒሑ። እዚ ብሓይሊ ክትብል ከለኻስ ከመይ ማለት እዩ? ወይ ሕጂ ባድመ ሲ፣ ባድመ ናብ ዝመፅያ ንየማን ከይዳ ንፀጋም ከይዳ ሲ ኣገዳሲ ይኮነ። ንሕና ሕጂ ብዛዕባ ባድመ ዘይኮና ብዛዕባ ብዓባያ እታ ክልል ኢና ንዛረብ ዘለና። ባድመ ናትና እዩ። ብዓባያ እታ ክልል እውን ናትና እያ፣ መሬትና እዩ። ብዓባያ እታ ክልል ኣብኡ ዘሎ ህዝቢ ኣካልና እዩ፣ ናትና እዩ። እታ መሬት ከዓ ናትና እያ። ሕጂ ባድመ ናብዚ መፅያ ናብዚ ከይዳ ዘይኮነ ሲ ብዓባያ እታ ክልልስ ናትና እያ፣ ክትመፅእ ኣለዋ። ግደፎ ናይ ባድመ ጉዳይ ገለ መለስ፣ ናይ ባድመስ በቃ ናይ መዛረቢ እውን ኣይኮነን። ዋላ ባዕላቶም እውን ኢሳያስን መለስን እውን መዛረቢ ከም ዘይኮነ ሲ ደጋጊሞም ይዛረቡ ኣለዉ እዮም። ግን ብዓብዩ ንሕና ሕጂ ክንሓስቦ ዘለናስ ጉዳይ ባድመ ዘይኮነ ሲ ባድመ ናህና ብዓባያ እታ ትግራይ እውን ናትና እያ። እታ ክልል ትግራይ ሲ ብዓባያስ ናትና እያ፣ በቃ መሬትና እያ። Thank you, thank you። ክምለሰካ እየ። ወዲ ማይል ሚት ጌርካ ኣለኻ፣ ናባኻ ክመፅእ። ኩልና ከም ንፈልጦ ሲ ኣብ ኣፍሪቃ ኩለን ሃገራት ብመግዛእታዊ ውዕል እየን ቆይመን። እዚ ኣብ መንጎ ኤርትራን ኢትዮጵያን ዘሎ ዶብ ከዓኒ በቲ መግዛእታዊ ውዕል ዝቆመ ክስታይ እዩ፣ ዶብ እዩ። ሕጂ ክልል ትግራይ መሬትና እዩ ትብል ከለኻ ምናልባሽ ታሪኻዊ ድሕረ ባይታ መሬትና ክኸውን ይኽእል እዩ። ሕጂ ክነምፅኦ ኢና ክትብል ከለኻስ ብኸመይ ክኸውን ዝኽእል? ተግባራዊ ክኸውን ይከኣል ድዩ? ድሓር ከ ምስቲ መግዛእታዊ ውዕል ከ ምስኡ ዝገራጮ ኣይኮነን? ምክንያቱ ኣብ ዓለማ ሲ እተን ሃገራት ብኸም በዚ ዘለዎ ክስታይ እየን ዝፍለጣ፣ ሕጂ ዶባት እየን ዝፍለጣ። ብኸመይ እያ ክትመፅእ ትኽእል? ብሕጊ እንተኮይኑ ማለት እዩ፣ ኣይገራጮን ዶ? ብሓይሊ እንተኮይኑ ኸ? ሽግር ኣይፈጥርን ዶ? ኣብዚኣ ሕጂ ተቐዳመይቲ ከነስምረላ ዘለና ሲ ትግራይ ናትና ናይ ውሽጣዊ ናይ ፀጥታ ሽግር ምዃና እዚኣ ከነስምረላ ኣለና። እዚኣ ሕጂ ትግራይ ሲ ከምዚ ወሪርካ ተምፅኣ ወይ ገለ ታሪኻዊ ኣብ ታሪክ ናትና ነይራ ወይ እቲ ህዝቢ ከም ናትና ባህሊ ከም ናትና ቋንቋ ኣለዎ ተባሂሉ ጥራይ ኣይኮነን። እዛ ክልል ትግራይ ከም ሓንቲ ናይ እቲ ፈደራላዊ ስርዓት እንዲ ፖለቲካዊ ውሳነ እንዲ ክልል ትግራይ ሲ ሓንቲ ናይ ፖለቲካዊ ትስተ ውፅኢት ናይቲ ናይ ኢትዮጵያ ፖለቲካ እያ እታ ክልል ትግራይ ዘላ። ሕጂ እዛ ክልል ትግራይ እዛ ክልል እዚኣ ነቲ ኣብ ኤርትራ ዝመፅእ ብጣዕሚ ኣሸጋሪት እያ። ዋላ ንኢሳያስ ንፍተዎ ንፅላእዮ እቲ ኣብ ትግራይ ዝመፅእ ምስቲ ናቱ ፖለቲካዊ ስርዓት ምስቲ ብኤርትራ ዘሎ ፖለቲካዊ ስርዓት እንድሕር ዝጋጮ ኮይኑ ኩሉ ግዜ ሽግር እዩ። ኩሉ ግዜ በቃ ትግራይ ናይ እዚ እዮም ተቃወምቲ ምንቅስቃሳት ድዮም ከምዚ ኣሸበርቲ በሎም በቃ ዘሸብሩካ ነገራት ከተፍሪ ትኽእል። ሕጂ እታ ዝቐለለት እታ ክንገብራ ዘለና ንኣብነት ከም ዝበልካ እቲ ናይ መግዛእቲ ዶባት ኣሎ፣ ንሱ ከመይ ኢሉ እዩ ክኸይድ? ንሱ ከዓ ኣብ እቲ ኣፍሪቃ ሕብረት ዋላ እቲ ናይ ዩናይትድ ኔሽንስ ንሱ ሰረት ገይሩ እዩ እተን ሃገራት ዝርእየን፣ ብኡ እየን እውን ኣፍልጦ ረኪበን ዘለዋ። ኦኬ፣ ንሕና ግን ቅድሚ ናብ ትግራይ ምኻድና፣ ቅድሚ ናብ ትግራይ ምኻድናስ ኣብ ዓድና ኣብ ውሽጢ ኤርትራ መንግስቲ ክንሃንፅ ኣለና። ግደፎ ባድመ፣ ግደፋ ትግራይ፣ መጀመርታ ኣብ ዓድናስ ትካላት ክንሃንፅ ኣለና። ትካላት ምስ ሃነፅና፣ ዓቕሚ ምስ ፈጠርና፣ ነቲ ንደልዮ ዘለና ነዛ ክልል ትግራይ ዘላ ፖለቲካዊ ስታይ ንዓ ከእንግድ ዝኽእል፣ ንዓ ምሳና ከተኣሳስራ ዝኽእል ናይ ቁጠባ እንድሕር ሃኒፅና፣ ትካላት እንድሕር ሃኒፅና፣ ትግራይ ብዘላቒ ምስ ኤርትራ ክነተኣሳስራ ንኽእል ኢና ኣብ ዝነውሐ። ሕጂ እዚ ክንገብር ግን ብሰናይ ድልየት ጥራይ ኣይከውንን። መጀመርታ ኣብ ኤርትራስ ናብ ውሽጥና ርኢና እንታይ እዩ ድኽመታት ዘለና፣ እንታይ እዩ መጀመርታ ዕዮ ገዛና ኣብ ኤርትራ ምስ ንሰርሕ፣ እቲ ዕዮ ገዛ ከዓ መንግስቲ እንተሃኒፅና እዩ እዚ ክኸውን ዝኽእል። ኣብ ኤርትራ መንግስቲ ከይሃነፅና ግን ንትግራይ ከነምፅኣ ይትረፍ፣ እታ ኤርትራ እውን ሓደ ስርዓት ሒዛ መንግስቲ ሃልይዋ ክትቅፅል ንኽእላ ዲና ኣይንኽእላ፣ ንሱ እዩ ሕቶ ክኸውን ዘለዎ። ኤርትራ ሕጂ ሽግር ኮይንዋ ዘሎ ድሕሪ ኢሳያስ ከመይ ኢሉ ስልጣን ክሰጋገር፣ ከመይ ኢልና ኢና መንግስቲ ክንሃንፅ? ሕጂ ዝኾነ ሰብ ሕጂ ብዛዕባ ሶማል፣ ብዛዕባ ገለ ዝወደቐ ሃገራት ኢሉ ይዛረብ ክኸውን። ኤርትራ ንባዕላሲ ዝወደቐት እያ፣ ውድቕቲ እያ፣ ፌልድ ስቴት እያ፣ መንግስቲ የብላን። ሕጂ እዚ መንግስቲ ኣሎ ክትብል ተኾንካስ በቃ ቀፃሊ መስርሕስ ከመይ ኢሉ እዩ ስልጣን ዝሰጋገር ገለስ ንፁር ስታይ ኣለውካ፣ ትካላት ኣለዉ፣ ዘደናግር የለን። ንሕና ግን እዚ ነገር እዚ የብልናን። እዚ ምስ ገበርና ግን እቲ ናትና ግን ትግራይ ግን ናትና ሃገር እያ። ብዘይ ትግራይ ሲ ኤርትራ የላን። እታ ትግራይ ትበሃልስ ኤርትራ እያ። እቲ ክልል ትግራይ ግን ናይታ ትግራይ መሬታ ናታ ናይ ባህላዊ ማእከል ዝነበረ እውን ኣክሱም እውን ኣብኡ እዩ ዘሎ። ኣክሱም ሕጂስ ናትና እዩ። ሕጂ እዚታት ኢና ንሕና ከነልዕል ተኮይና ምስ ኢትዮጵያ ዘለና ጉዳይስ ጉዳይ ባድመ ኣይኮነን። ኢትዮጵያ ባድመ ትሓዞ ገለ ትሓዞ ገዳሲ ኣይኮነን። ንዓናስ ትግራይ ዝበሃል፣ ክልል ትግራይ ዝበሃል ኢትዮጵያ ያትና ኣላ። Thank you, thank you። ክቡራት ተኸታተልትና፣ እዚኣ ምህናፅ መንግስቲ ትብል ወይ መንግስቲ ክንሃንፅ ኣለና ዝብል ኣብ ዝሓለፈ ቪድዮታትና እንድሕሪት ተመሊስኩም፣ ብፍላይ ኣብቲ ኤርትራ ሃገራዊ ሰራዊት የብላን ኣብ ዝብል ድሕሪት ተመሊስኩም መንግስቲ ብኸመይ የብልናን ኣብኡ ምኽንያት ኣቐሚጦም ኣለዉ። ኣብኡ ተመሊስኩም ትሪእዎ ትኽእሉ ኢኹም። ወዲ ማይል ናባኻ ክምለስ፣ እንታይ ክትብል ፀኒሕካ? ክልል ትግራይ ናይ ውሽጣዊ ፀጥታ ሽግርና እዩ። እዚ ከዓኒ ከም ኣብነት ደምፃእካዮ ሲ ወላ ሕጂ ኢሳያስ ኣብ ስልጣን ከሎ ዝኾነ ውድባት ኣብኡ ይፈርያ ኣለዋ፣ ናይ ተቃወምቲ ውድባት ዝበሃላ፣ ንዑ ከዓ ስግኣት ይኾኑ ኣለዋ። ንመፃኢ ከዓኒ ዝኾነ ወላ ግብረ ሽበራ ክተፍሪ ትኽእል እያ። ፀኒሕካ እሞ ንሕና ምስ ትግራይ ጥራይ ኣይኮናን ንዳወብ። ሱዳን፣ የመን፣ ጅቡቲ፣ ምስ ዓፋር ክልል ንዳወብ ኢና። ኣብኡ ኸ ፈሪዶም ዘይክእሉ ኮይኖም ዞም ትብሎም ዘላ ብኸመይ ሰን ናይ ውሽጣዊ ፀጥታና ሽግር ክኾና ዘይከኣለ? ያ፣ ሕጂ እቲ ሽግር ሲ እንታይ ኢና ኮይና? እታ ኤርትራ ማለት ሲ ሕጂ ምስ ዝኾነ ህዝቢ እኮ ክትዳወብ ትኽእል እያ። ከም ዝበልካያስ ምስ ሱዳን ንዳወብ ኢና፣ ምስ ጅቡቲ ንዳወብ ኢና፣ ምስ የመን እውን ንዳወብ ኢና በቲ ቀይሕ ባሕሪ። ናቶም ጉዳይ፣ ናቶም ፖለቲካዊ ግን ዋላ ሓንቲ ስታይ ኣይጸልወናን። የመን ሕጂ የላን፣ በቃ ዋላ ሓንቲ ትጸልወናን እያ። ሱዳን፣ እቶም ምዕራብ ሱዳን ገለመለ ገብሩ ነይሮም። ናይ ሱዳን ጉዳይ እውን ብዙሕ ንዓና ስታይ ኣይኮነን። ኣብ ስምዒት ኣየእትወናን እዩ። እቲ ሓደ ይምጻእ፣ እቲ ሓደ ይውረድ። ብዙሕ ጉዳይና ኣይኮነን። እታ ኤርትራ ትበሃል ወይ እታ ትግራይ፣ እታ ቀንዲ ትግራይ እታ ኤርትራ እንድያ። እዛ ኤርትራ እንታይ እዩ እቲ ናታ? እታ ኤርትራ ዘብላስ እንታይ እዩ? ቋንቋ ትግርኛ፣ እቲ ባህሊ ናይ ትግርኛ እሱ እዩ እቲ ስታይ። እዚ እዩ እቲ ውዳበ ናይ ትግርኛስ ኣብ ኤርትራ ኣሎ። ሕጂ ካብኡ ዘይፍለ ከዓ ፍርቂ ናቱ ከዓ ኣብ እዚኣ ክልል ትግራይ ትበሃል ዘላ ከዓ ኣሎ። ሕጂ ነታ ኣብ ክልል ትግራይ ዘሎ ፖለቲካዊ ስርዓት ሲ ዝኾነ ለውጥስ ኣብ ውሽጢ ኤርትራ ናቱ ነፀብራቕ ይረአ እዩ። ዋላ እዚ ሕጂ እዚ ኩናት ዝሓለፈ እዚ 2 ዓመት ዝኸደሲ እቶም ዝቃወሙ ነቲ ናይ ንወያነ ዝቃወሙ ወይ ድማ ነቲ ናይ ወያነ ክጠፍእ ኣለዋ ወይ ድማ እዚ ናይ ትግራይ መሪሕነት ክጠፍእ ኣለዎ ዝብሉ ዝነበሩ ብጣዕሚ ብስምዒት ኮይኖም እዮም ዝቃለሱ፣ ናይ ብልቦም እዮም ዝቃለሱ። እቶም እቲ ናይ ወያነ መሪሕነት ክጠፍእ የብሉን ዝብሉ ከዓ ብዛዕባ ትግራይ ኣይኮነን ኩሎም ጉዳዮም። በቃ ብዛዕባ ፖለቲካዊ ሕቶ እዩ። ምክንያቱስ ወያነ ዝህቦም ዕድላት ኣለዎ። እቶም ፖለቲካውያን ውድባት ናይ ኤርትራስ ምስ ወያነ ዝተሓሓዝ ፖለቲካዊ ረብሓ ኣለዎ። ወያነ ከይጠፍእ ብጣዕሚ ክረባረቡ ጸኒሖም። እቲኦም ብውሽጢ ዘለዉ ከዓ ኣብ ጥፍኣት ናይ ወያነ ኣብ ትግራይ ክረኽብዎ ዝደልዩ፣ ክገብርዎ ዝደልዩ ነገራት ኣለዎ፣ ክኾነሎም ዝደልዩ ነገራት ኣለዎ። ሕጂ ብኸምዚ እዩ ተኣፋፊ ዝገብሮ። ሕጂ እቲ ክርዳኣና ዘለዎ ከዓ ኣብቲ ቀርኒ ኣፍሪቃ ምሳና ካብ ዝደዋባሲ ንዓናስ እቲ ኣብ ክልል ትግራይ ዘሎ ናይ ምውዳብ ዓቕሚ ስግኣት እዩ። እዚ ናይ ምውዳብ ዓቕሚ እዚ ናባና እንድሕሪ ምፂናዮ ንዓና ዓቕሚ ክፈጥረልና እዩ። ብወተሃደራዊ፣ ብቁጠባ፣ ናይ ፀጥታ ሽግር የብልናን፣ ገለ ዓቕሚ ክንፈጥር ኢና። እዚ ግን እዚ ፍርቂ ጎንኻ ስታይ ጌርካ ግን ንዓና ብጣዕሚ ሽግር እዩ። ከምዚ ሕጂ ኮይናዮ ዘለና ኢና ክንከውን ኩልና። ሓደ ካብ ንኣብነት ሕጂ ሲ ክንደይ ልዕሊ ኩሉ ዓቕሚ ልዕሊ 18 ዝገበረ ዕድሚኡ ሲ ልዕሊ 18 ዝገበረስ ጥዑይ ይኹን ሕሙምስ ኩሉ ናይ ሩስያ ዕድሚኡ ዘሕለፈ ናይ ጥንቲ ናይ ዝሑል ኩናት ድዩ ገለ ዝነበረ፣ ቅድሚ ዝሑል ኩናት ኣብ ቀዳማይ ኩናት ዓለም ድዩ ገለ ዝነበረ ብረት ሒዝካ ጎቦ ጎቦ ንኸይድ ኣለና። ከምዚ ኢልና ብዘላቒ ክነቐፅሎ ንኽእል ዲና? ያ፣ ቴንክ ዩ። እዚ እቲ ሽግር ዘምፃልና ዘሎ። ያ። ያ። ክመፃካ እየ። ሲራኩ ናባኻ ጠጠው ከይብለካ እንታይ መስለካ? ኤርትራ ሲ ድሕሪ 91 ልኡላዊት ሃገር ድሕሪ ምዃና ምስ ሱዳን፣ ምስ የመን፣ ምስ ጅቡቲ ተዋጊኣ ነይራ። ሕጂ ምስ ትግራይ ግን ኩሉ ግዜ ወይ ቀጥታ ኩናት ኣለና፣ ዋላ ብለካስ ዋላ ቅድሚ ኤርትራ ዋላ ኣብ መግዛእቲ ናይ ኢትዮጵያ ከላ፣ ዋላ ኣብ ትሕቲ ጥልያን ከላ፣ ወይ ቀጥታ ውግእ ኣለና፣ ወይ ከዓ ስነ ኣእምራዊ ውግእ ኣሎ። ካብ ትግራይ ዝመፀ ውልቀ ሰብ ወይ ካብቲያ ክልል ትግራይ ትበሃል ካብ ኢትዮጵያ ዝመፀ ውልቀ ሰብ ኣብ ኤርትራ ክቕመጥ ከሎ ከምዚ እንዳተፀልአ እንዳተፈንፈነ እዩ ዝቕመጥ። ክሳብ ሕጂ ግን ኣለዉ፣ የመናውያን ኣለዉ፣ ጀበሊ ዝበሃሉ ብኤርትራ ዝቕመጡ ኣለዉ። ምስ የመን ተዋጊና ዋላ ሓንቲ ነገር ኣየጋጥሞም። ስለምንታይ እቲ እሙረና ከምኡ ኮይኑ? ስለምንታይ ኢና ክሳብ ሕጂ ኩናት ዘለና? ወይ ብቐጥታ ኩናት ወይ ከዓ ስነ ኣእምራዊ ኩናት ዘለና? እወ፣ ሕጂ ክርድኦ ዘለና እንታይ እዩ? ሕጂ እቲ ዝሓለፈ እቲ ናይ መግዛእታዊ ሓድጊ ኣሎ እዩ። ክንቅበሎ ዘለና ሓደ ግድን ማለት እዩ። ተዘይተቐቢልናዮ እውን ኣይንቃለሶን ኢና። ሕጂ እቲ ናይ መግዛእታዊ ሓድጊ ኣሎ። ኢሳያስ ድዩ መለሲ፣ በቃ እቲ ናይ መግዛእታዊ ሓድጊ እዮም ኣቐፂሎም። ግን እዚ መንእሰይ ክሓስቦ ዘለዎስ፣ ሕጂ ንሕና ብዛዕባ ትግርኛ ኢና ንዛረብ ዘለና። ሕጂ ትግርኛ ኣብዛ ምድራዊት ፕላኔት ሲ ማሕበራዊ፣ ቁጠባዊ፣ ፖለቲካዊ ቅልውላው ኣጋጢምዎ ኣሎ። ሕጂ እዚ ማሕበር ናና ከዓ ንዝኾነ ትግርኛ ናቱ እዩ። ናይ ዝኾነ በቃ ናይዚ ትግርኛ ዝበሃል ሰብ ኣብዛ መሬት ዝነብር ዘሎ ህዝቢ ቁጠባውን ፖለቲካውን ማሕበራውን ቅልውላውስ ከመይ ይፍታሕ እዩ። በቃ ብዛዕባ ዝኾነ ትግርኛ ብህይወት ዝነብር ኣብዛ ምድራዊት ፕላኔት ዘሎ ሰብ ማለት እዩ። ሕጂ ዝኾነ መንእሰይ ክሓስቦ ዘለዎ እዚ እዩ። እቲ ዝነበረ ሲ እቲ በቃ ከም ዝበልካዮስ በቃ ቤኒ ዓምር ካብ እቶም ቤኒ ዓምር ፅልኢ የብሎም፣ ዓፋር ፅልኢ የብሉ፣ ኩናማ ፅልኢ የብሉን፣ ገለ ፅልኢ የብሉን። እንታይ ኮይኑ እቲ ትግርኛ ፅልኢ ዘለዎ? ስለምንታይ እዩ ዘለዎ? ንምንታይ ከ ከምኡ ተደልዩ? ሕጂ እንታይ እዮም ከ፣ ስለምንታይ እዮም ከ፣ ንኣብነት ሓደ መንግስቲ ተባሂሉ፣ ሓደ በቃ ስልጣን ሒዙ መንግስቲ ክኸውን እየ ኢሉ፣ መንግስቲ ክሃንፅ ኢሉ ስልጣን ሒዙ፣ ስለምንታይ እዩ ፅልኢ ናይ ክልተ ኣሕዋት ዝጉስጉስ? እንታይ ክገብር ስለ ደልየ እዩ? በቃ ሕጂ ንፁር እዩ። በቃ ኢሳያስ እዚ ኣብ ኤርትራ ክሃንፆ ዝደሊ ስርዓት በቃ ኣብ ፅልኢ ናይቶም፣ ኣብ ጥፍኣት ናይቶም ትግርኛ እዩ ክሃንፆ ዝደሊ። መለስ ከዓ ከምኡ ማለት እዩ። ሕጂ ናቶም ኮ ክልቲኦም ኮ እቲ ባድመ ይበኣሰቶም፣ ገለ ይበኣሰቶም ኮ፣ ናቶም ኮ እቲ ክሃንፅዎ ዝደለዩ ስርዓት ይበኣስዎም። ረዳኒ? እንታይ እዮም ክሃንፁ ሓሲቦም ነይሮም? እስከ ኣብኡ ከለካ ህወሓት እንታይ እዮም ክሃንፁ ሓሲቦም ነይሮም? ህግደፍ ከ እንታይ እዮም ክሃንፁ ሓሲቦም ነይሮም? ሕጂ ህወሓት እቲ ናይ እቲ ዝወሰድዎ ስጉምቲ ንኣብነት ፌደራሊዝም፣ ብሄር ተኮር ፌደራሊዝም ዝበሃል፣ በቃ ኣተን ኢትዮጵያስ ክልል እቲ ፌደራሊዝም ሲ ኣብ ብሄር ተኮር ዝገበረ እዩ። ረዳን? ሕጂ እዚ ኢሳያስ ኣይደለዮ። ኢሳያስ ክሃንፃ ዝደለየ፣ ኢሳያስ ክሃንፆ ዝደለየ ስርዓት ከዓ በቃ እዚ ናይ ራዕድን ናይ ሽበራን፣ በቃ ከምዚ እምቢ ያለ ሰው ጥይት አጉርሰው እዮም ዝብሉ ነይሮም ይብሉና ኣምሓሩ እምበር፣ ሕጂ እምቢ ዝበለ ሰብ ጥይት ዘድርሩ እዞም ንሪኦም ዘለና እዮም። ተረዲኻኒ? ሕጂ ኢሳያስ ከዓ በቃ ንሱ ናቱ ንሱ ጥራሕ፣ ንሱ ጥራይ ዝፈልጦ፣ ንሱ ንዕኡ ጥራይ ዝርድኦ ኣሎ። ንሱ ጥራሕ ዝፈልጦ፣ ካልእ ሰብ ዘይፈልጦ፣ ከመይ ገይሩ ሃገር ክሃንፅ ደልዩ፣ እንታይ ክገብር ደልዩ ዝፈልጥ ሰብ የለን። ግን በቃ ብራዕድን ብሽበራን ግን ነዚ ዓዲ እንታይ ገይርዋ? ዋዕዋዕ ኣቢልዋ። ሕጂ እቲ ናይ ክልቲኦም ሽግር እዩ። እንታይ እዩ ምኽንያት ኣራኺብዎም? ክልተ ደቂ ሓንቲ ሓፍቲ፣ ደቂ ክልተ ኣሕዋት ክበኣሱ። ንኣብነትሲ እቶም ደቂ ዓዲ ቀይሕን ደቂ ዓዲ ግራተንስ እንታይ እዩ ኣራኺቡና ብጥይት ክንቆላለብ ንሕና? እንታይ ምኽንያት እዩ ከዘለ? እንታይ ዝኾነ ይኹን ጭቡጥ ምኽንያት ከምፅእ ዝኽእል ሰብ የለን። እንታይ ኮይና ኢና ብጥይት ንቆላለብ? ንመን፣ ንናይ መን ረብሓ ኢልና? ረዲኻኒ? እዞም ሰባት እዚኣቶም ከዓንስ 30 ዓመት ገይሮም ኣብ ስልጣን፣ 30 ዓመት ነዛ መሬት ንዓውደ ኲናት ገይሮማ። ሕጂ ንምንታይ እዩ ዕላማ? እንታይ እዮም ገብሩ ደልዮም እዞም ሰባት እዚኣቶም? ስለምንታይ እዮም ከ ንዓና ባኢሶምሲ በቃ ንሕና ብጥይት ክንቆላለብ? ሕሰቦ፣ 30 ዓመት ገይሮም ኣብ ስልጣን፣ 30 ዓመት ብጥይት ክንቆላለብ ንሕና ነንሓድሕድና። ኣብቲ ኲናት ደቆም ይኣትዉ፣ ገለ ይኣትዉ፣ ገለ ይኣትዉ። ረዲኻኒ? ሕጂ ንዓይ ካብ ዓዲ ግራት ዝመፀን ካብ ደቀምሓረ ዝመፀን ኣብ ዓዲ ክልቲኦም ሓደ እዮም። ክልቲኦም እዮም፣ በቃ ክልቲኦም ትግርኛ እዮም፣ ንክልቲኦም ብሓደ ዓይኒ እየ ዝሪኦም። ኣነ ዋላ ሓንቲ ፍልልይ የብሉን ኣብ መንጎ ክልቲኦም። ሓደ ሳሆ ኣብ ዓዲ ቀይሕ 50 ዓመት ተቐሚጡ፣ ምስቲ 5 መዓልቲ ዝገበረ ካብ ዓዲ ግራት ዝመፅእ ትግርኛ ንዓይ ሓደ ይኮኑ። እቲ 5 መዓልቲ ዝገብር ትግርኛ እዩ ንዓይ ዝያዳ ዝቐርበኒ። ዝያዳ ምስኡ ብዙሕ ምትእስሳር ዘለና። ረዲኻኒ? ሕጂ ከመይ ገይሮም እንዳ እዞም ሰባት እዚኣቶም ብጥይት ክንቆላለብ ገይሮምና? ንምንታይ ምኽንያት? ንምንታይ ዕላማ? ሕጂ እቲ ዕላምኦም በቃ ንፁር እዩ። ንሶም ንሕና እንድሕር ዘይተባኣስና፣ ንሕና ነቲ ናይ መግዛእታዊ ሓድግታት ተጠቂሞም ኣብ ስልጣን ክኸዱ ክቕፅሉ ኣለዎም። ኢሳያስ ነቲ ናይ መግዛእታዊ ዝነበረ ሓድግታት፣ ነቲ ናይ መግዛእታዊ ኣሰራርሓ ቀፂሉ። በቃ ንኣብነት ኣብ ግዜ ጥልያን ከም ዝግበር ነይሩ፣ ካብ የመን ዝመፁ ከም ዝበልካዮ፣ ካብ ገለ ዝመፁ፣ ካብ ገለ ተዓዲ ኣስመራስ ትመልእ ነይራ፣ ኣይዛረብዎምን። ካብ ትግራይ ዝመፀ ግን ሰጎ ነይሮም ይብሉኻ ነው። ሕጂ ኣለዉ እንዲዮም። ንኣብነት ወዲ ጀበል ኣለካ፣ ንክፈትዎ መዓት እየ። ሕጂ የመናዊ እዩ። ፀገም የብሉን፣ ምስ ዝኾነ ሰብ ፀገም የብሉን። እዎ፣ ሕጂ ኣብዚ ግዜ እዚ ከዓ በቃ ካብ ሱዳን መፂኡ ቤን ዓምር ዝዛረቦ ሰብ የለን። ካብ ጅቡቲ መፂኡ ዓፋር ዝዛረቦ ሰብ የለን። ካብ ገለ መፂኡ ዝኾነ ሰብ ዝዛረቦ የለን። ካብ ትግራይ እንተመፂኡ ሰብ በቃ ደፎ ልቡ ተጥፍኣሉ። ሕጂ እንታይ ዳ ተቐይሩ? እንታይ ተቐየረ ነገር ዳ ኣሎ እሞ ዳ? ተቓሊስና፣ በቃ እዞም ሰባት እዚኣቶም ቃልሲ ኣቃሊሶምና፣ ቃልሲ መሪሖም ዕዊቶም ዝበሃሉ ሰባት እንታይ ዳ ኣሎም ቀይሮም? ንምንታይ ዳ ተቓሊሶም? ወላ ሓንቲ ቀየርዎ ነገር እኮ ኣይረኣናን። በቃ ዝተቐየረ ነገር ተነይሩስ መንግስቱ ሃይለማርያም ዝበሃል ነይሩ። መንግስቱ ሃይለማርያም ዝበሃል ሽም ዝነበሮ ደርጊ ነይሩ። ኢሳያስ ኣፈወርቂ ዝበሃል መፂኡ። በቃ እቲ ደም ዝፀገበ ቁርዲድ ኣልዮም፣ ደም ዘይፀገበ ቁርዲድ ኣምፂኦም ከዓ፣ ካብ መዋእሉ ከዓ ደም ስጋብ ፀግብ ከዓ ይነብር። ሕጂ በቲ ኮይኑ በቲ ግን በቃ ካብዚኦም ዝተጠቀምናዮ ነገር የለን። ሕጂ ግን ንሕና ክንርድኦ ዘለና እቲ ትግራይን እቲ ክልል ትግራይን ፈላሊና ክንሪኦ ኣለና። ትግራይ ክንዛረብ ከለና ብዛዕባ ነብስና ኢና ንዛረብ ዘለና፣ ብዛዕባ ካልእ ሰብ ኣይኮና ንዛረብ ዘለና። ኣብዛ ምድራዊት ፕላኔት ዝነብር ዘሎ ሰብ ትግርኛ ከዓ ኩሉ ሓደ እዩ ዘሎ። ሕጂ ኣብ ትግራይ ናይ ቁጠባ ሽግር ኣሎ፣ ናይ ፖለቲካ ሽግር ኣሎ፣ ማሕበራዊ ቅልውላው ኣሎ፣ ኩሉ ኣሎ። ልክዕ እዛ ኣብ ኤርትራ ዘላ ኣብ ትግራይ ኣላ። ሕጂ በበይኑ ዝፍታሕ ሽግር የብልና። ሽግርና ክፍታሕ እንተኮይኑ ብሓደ እዩ ዝፍታሕ። ክፍታሕ እንተኮይኑ ከዓኒ እዚ ኣብ ኣስመራ ዘሎ ኣሸባሪ ጉጅለ ክእለ ኣለዎ። ኣብ ትግራይ ተፈቲሑ ዋላ ናይ ትግርኛ መንግስቲ ሃኒፆም ኣብ ትግራይ፣ ትግራይ በቃ ልኡላዊት ሃገር ኣይኮነትን፣ ሓንቲ ክልል እያ ኣብ ኢትዮጵያ። ዋላ ሓንቲ ፍታሕ ክተምፀልና ኣይትኽእልን እያ፣ ንኩልና ጠቅም ፍታሕ ክተምፅእ ኣይትኽእልን እያ። ኣብ ኣስመራ ዘሎ ጉጅለ እንተተኣልዩ ግን ንኩልና ክጠቅም ዝኽእል፣ ከርብሕ ዝኽእል፣ መፃኢ ደቅናን ደቂ ደቅናን ክውሕዝ ዝኽእል ፍታሕ ከምፅእ ይኽእል እዩ። ሕጂ ዝኾነ ዋላ ኣብ ትግራይ ዘሎ ሰብ ድዩ፣ ኣብ ደገ ዘሎ ሰብ ክሓስበላ ዘለዎ ጉዳይ እዚኣ። በበይንና ኮይና ንፈትሖ ሽግር የለን። ዝፍታሕ እንተዝኾን ነይሩ ሕጂ ንዕኦም ምጥዓሞም ነይሩ፣ ወይ ከዓ ንዓና ምጥዓመና እሞ ንዕኦም ምሓሰሞም። እንታይ ኩልና ኢና ኣብቲ ገልታዕታዕ ንነብር ዘለና። እዚ ሕጂ ሰብ ኩሉ ክርድኦ ክኽእል ኣለዎ። ትግራይ ብቐንዱ ከዓ ክነምፅኣ ዘለና ንሕና እዚ ኣብ ኢትዮጵያ ዘሎ፣ ኢትዮጵያስ ደማዊት ፀላኢትና እያ። ኢትዮጵያ እንድሕር ከም ሃገር እንዳጎልበተት ትኸይድ ኣላ፣ ኢሳያስ ከዓ ንዓና ብኩሉ ኣዳኺሙና እዩ። ሕጂ ብኩሉ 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 ነገር ኣዳኺሙና እዩ። ሕጂ ኢትዮጵያ እንድሕር ብዝጎልበተትሉ ኣጋጣሚ ንዓና እያ ትበልዓና። ሕጂ ኣብ 2050 እንድሕር ህዝቢ ኢትዮጵያ ከባቢ 200 ሚልዮን ክበፅሕ ኮይኑስ ንሕናስ እንታይ ኢና ዘለና? በቃ ሽንቲ ሸይኖም እዩ ውሕጅ ክወስደና ዝኽእል። ናይ 5 4 ሚልዮን ህዝብስ እዞም 200 ሚልዮን እንታይ እዮም ክገብሩ? እንታይ ኢና ክንገብሮም ንኽእል? ሕጂ ንትግራይ እንድሕር ምፂናያ ግን እቲ ናይ ምውዳብ ባህሊ ናይ ትግራይ፣ እቲ መሪሕነት ናይ ምፍጣር ባህሊ ናይ ትግራይ ነቶም ኣምሓራ ነቶም ኦሮሞ ንሕድጎም ኣለና። ንሕና ሓይልና ንጉልብት ኣለና፣ ንሶም ከዓ ሓይሎም ይዳኸም ኣሎ። ካልኣይ ብቐንዱ እቲ ፀላኢና ካብ ዛላምበሳ ኣብ ዓዲ ኳላ ኣብ ፆሮና ዝመፃና እቲ ማእኸል ዓድናስ ካብ ናይ ኩናት ዓውዲ ዝኸውን እቲ ኩናት እንታይ ንገብሮ ኣለና? ነርሕቆ ኣለና። ኣብቲ ጎንደር ከድና ንከላኸሎም፣ ኣብቲ ባታኻ ትብሎ እቲ ኣልዋሃ ዝበሃል ቦታ ኣብኡ ከድና ንከላኸሎም ነቶም ኦሮሞ ድዮም ኣምሓራ። ሕጂ ኩልና ኮይና እቲ ፀላኢናስ ብቂድመና ጥራይ ይመፀና። ሕጂ ግን ኣብ ማእኸልና ኢና፣ ባዕልናስ ኣብ ማእኸልና ኢና ንዋጋእ። ንሕና ነንሓድሓድና፣ ንሕና ኮይና ነንሓድሓድና ንዋጋእ ዘለና፣ ባዕልና ነንባዕልና ኢና ንዋጋእ። ኣብ ማእኸል መሬትና እዩ ዘሎ እቲ ናይ ኩናት ዓውዲ። እቲ ናይ ኩናት ዓውዲ ዘይነርሕቆ ሕጂ እንታይ ገደሰና? ክርሕቕ ኣለዎ። ክመፃኪ እያ፣ ኣባ ክመፃኪ እያ። ወዲ ማይ ኢልና ኣባ ክመፅእ። እንታይ ይመስለካ? ኩሉ ግዜ ሲ ነገራት ፖለቲካዊ ሽግራት ሲ ኣብ ጣውላ ኮፍ ኢልካ ክትፈትሖ እንተዘይክኢልካ፣ በቃ ብወታደራዊ ጎነፅ ክትፈትሖ ትፍትን እሞኒ ኣብ ካልኦት ሃገራት ከዓ ይፍታሕ እዩ። እቲ ሓደ ይስዓር እሞ እቲ ሓደ ይስዕር። ሽዑ እቲ ሓደ ምስ ተዳኸመ ኣብ ጣውላ መፂኡ በቃ ውዕል ንግበር በቃ ሳዒረ ኣለኹ ኢሉ ኣብ ጣውላ ውዕል ትገብር። ኣብዚ ናትና ኣይትሪኦን እያ። ሕጂ እንታይ ዝብሉ ኣለዉ? ህወሓት ተጠፊኡ እኮ ናይ ኤርትራ ሽግር ክፍታሕ እዩ ዝብሉ ኣለዉ። ገሊኦም ከ ኣለዉ ህግደፍ ተጠፊኡ ናይ ኤርትራ ሽግር ዝፍታሕ ዝብሉ። ግን ክልቲኦም ከዓ ኣይጠፋፍኡን እዮም። ዋላ ቦት ሕጂ ኢሳያስ ምስዚኣ ኢንተርቪው ኣተሓሒዝካ ሲ ንህወሓት ከጥፍኣስ ተኾሊፈ ይብል ነይሩ። ሕጂ ስለምንታይ ባና መፂኡ ፍሉይ ኮይኑ? ኣብ ካልኦት ሃገራት ሲ ፈረንሳ ምስ ጀርመን ተዋጊኣ ነይራ፣ እንግሊዝ ምስ ጀርመን ተዋጊኣ ነይራ፣ ሩስያ ምስ ጀርመን ተዋጊኣ ነይራ። ጀርመን ኣብ ክልተ ተኸፊላ ነይራ። ጃፓን ምስ ኣሜሪካ ተዋጊኣ ነይራ። ጃፓን ምስ ሩስያ ተዋጊኣ ነይራ። ሽግራት ግን ተፈቲሑ፣ ኣብ ጣውላ ተፈቲሖሞ። ሓዲኦም ስዒሩ፣ ሓዲኦም ተሳዒሩ፣ ጣውላ ተፈቲሑ። ስለምንታይ ኣብቲ ናትናስ ኣብ ዕንክሊል ዝነብር? ድሓር ከም እዚኣ ከዓኒ መን እዩ ክጠፍእ ዘሎ? ህወሓት ድዩ ክጠፍእ ዘሎ መጀመርታስ ህግደፍ? ወይስ ክጠፍኡ የብሎም ክልቲኦም? እዚኣ እስከ ምስቲኣ ኢንተርቪው ናይ ኢሳያስ ኣተሓሒዝካ እስከ። ያ፣ እዚኦም በታ ናይ ክልቲኦም ክጠፋፍኡ ይክእሉን እዮም። እወ፣ ያ፣ እሱ እዩ እቲ ሽግር እኮ ሕጂ። ሕጂ እንታይ እቲ ሽግር ዝኸውን? ዋላ ኣብዚ ናይ 98 ሲ መለስ ደፊኡ ንኤርትራ፣ ኣብ ኤርትራስ ናቱ ንዑ ዝመስል መንግስቲ ተኺሉ ንበል እሞ ንህግደፍ ኣልዩ። ግን እሱ ብዘላቂ ክኸይድ ኣይክእልን እዩ። ንሕና ጉዳይናስ ምስ ኢትዮጵያ፣ ምስ ክልል ትግራይ፣ ሕጂ እቲ ናይ ክልል ትግራይ፣ እቲ ናይ ትግራይ ከም ናትና ንኣብነት በይና ልዑላዊት ሃገር ኮይና እንተትነብር እቲ ጉዳይና ዝቐለለ ምኾነ ነይሩ። እታ ክልል ትግራይ ሲ በይና፣ ከምዚ ደቡብ ትግራይ፣ ገሊኦም ደቡብ ትግራይ ኢሎም ዝገልፅዋ ደቡብ ትግራይ ነይራ እንተትኸውን እሞ ናታ ልዑላውነት ዝነበራ ናታ መንግስቲ ተዝነብራ ዝቐለለ ምኾነ ነይሩ። ከምዚ ኣብ ናይ ቬትናም ዝገበርዎስ በቃ ተሓጋጊዝና ብላዕልን ብታሕትን ኮይና ነቲ ዘሸግረና ዘሎ መንግስቲ ንህግደፍ ድዩ ዋላ ንህወሓት ንሓዲኦም ኣጥፊእናስ ሓዲኦም ክሰዓሩ ምሰራሕና ነርና። ሕጂ እቲ ፕሮሰስ ክኸውን ዘለዎ ግን ብደቡብ ለውጢ ኣብ እዚ ናትና ሽግር ብደቡብ ጀሚርካ ኣይፍታሕን እዩ። ህወሓት ብምጥፋእ ኣብ ክልል ትግራይ ፖለቲካዊ ለውጢ ብምምፃእ ኣይንፈትሖን ኢና እቲ ሽግርና። እቲ ክመፅእ ዘሎ ብሰሜን ኢና ክንመፅእ ዘለና። ኣብ ሰሜን ዘሎ ፖለቲካዊ ለውጢ ክመፅእ ኣለዎ። ኣብ ሰሜን ሲ እዚ ህግደፍ ዝበሃል ዘሎ ናይ ፋሽስታዊ ስርዓት ክእለ ኣለዎ፣ ኢሳያስ ዝበሃል። እሱ ምስ ተኣለየ መንግስቲ ምስ ሃነፅካ ሽዑ ናብ ኢትዮጵያን ክልል ትግራይን ትርኢ። ኢትዮጵያ እቲ ፅቡቕ ነገራ እዚ ዓንቀፅ 39 ኣሎ። እዚ ናይ እዚ ሕጂ 2 ዓመት ዝኸደ ኩናት ከዓ ከም ፀጋ ክንሪኦ ኣለና። ትግራይ ብዓንቀፅ 39 ጥራይ ዘይኮነስ ካልእ ስልጣን እያ ኩሉ ነገራ ኣብቲ ኣዲስ ኣበባ ዝውሰን ዝነበረ ሲ ብምሉኡ ንኣብነት እዚ ናይ እዚኦም ናይቲ ኦርቶዶክስ ቤተክርስትያን ምፍላይ ትገለገለ ካልእ ዲማንድ እውን ከተምፅእ ኣለዋ። ትግራይ ሲ እንዳተፈለየት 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 ክትፍለ ኣለዋ። ዋላ ምስ ኢትዮጵያ እቲ ናታ ስታይስ ልክዕ ናብ ኮንፌደሬሽን ዝዓይነቱ ክኸይድ ኣለዎ። እሱ ክንሰርሕ ኣለና ክሳብ ኣብ ኤርትራ ለውጢ ነምፅእ። ኣብ ኤርትራ ለውጢ ምስ መፀ ከም ዝበልካዮ ብዘተ እንድሕር ዝሰርሕ ኮይኑ ብዘተ ክትከይድ ትኽእል ኢኻ። ብዘተ እንተዘይኮይኑ ከዓ ናብቲ ጎነፅ ክትከይድ ትኽእል ኢኻ። ንኣብነት ኣብ ኤርትራ እንዶ ሓደ ብቑዕ መንግስቲ እሞ ንህነፅ፣ ኣብ ኤርትራ ብቑዕ መንግስቲ ተሓታትነት ዘለዎም ትካላት እሞ ንህነፅ። ኣብ ትግራይ ከዓ ሓደ እዚ ናይ ህግደፍ ዴሳዊ ስርዓት ዓብዩስ ይኣብየና። ኣብ ኤርትራ ዲሞክራሲያዊ ስርዓት ሃኒፅና፣ ኣብ ክልል ትግራይ ከዓ ዴሳዊ ስርዓት ኣሎ። ነዚ መጀመርታ ነዚስ ክንኣልዮ እዩ ዘለና። ነዚ ኣሊና ሓደ ዲሞክራሲያዊ ስርዓት ኣምፂና ትግራይ ብዲሞክራሲያዊ መንገዲ ብናይ ህዝቢ ኣብ ክልል ትግራይ ዘሎ ህዝቢ ካብ ኢትዮጵያ መፅያስ ናብ ኤርትራ ከም ትመፅእ ክንገብራ ንኽእል ኢና። ኣቐዲሙ ክኸውን ዘለዎ ግን ኣብ ኤርትራስ ለውጢ ክመፅእ ኣለዎ። ኣብ ኤርትራስ መራሕቲ ክህልውና ኣለዎ፣ መንግስቲ ክህልወና ኣለዎ። ሕጂ መንግስቲ የብልናን፣ መራሒ ከዓ የብልናን። ሕጂ ዋላ ኢሳያስ ሲ እቲ ናቱ ፖለቲካዊ ዝተኸተሎ ፖለቲካዊ ስርዓት ዘይትድግፎ ክትከውን ትኽእል ኢኻ። ነዚ ሃገር ናብ ፀልማት ኣእትይዋ ኣሎ፣ ናብ ፀልማት ኣእትይዋ ኢልካ ክትኩሪ ትኽእል ኢኻ። ኢሳያስ ግን ዋላ ናይቲ ዝመርሖ ዘሎ ከም መራሒ ኮይኑ ይኮነን ዝዋሳእ፣ ካልእ መራሒ ናይቲ ፋሽስታዊ ስርዓት ከም ዘለዎ እሞ ኢሳያስ ከዓ ናቱ ከም ሓደ ተንታኒ ኮይኑ እዩ ዝቐርብ። እምበር ኣብ ቀርኒ ኣፍሪቃ ንዝን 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 ክኽተል እየ፣ ኣብዚ ዞባ ደረጃ ዓለም ከዓ ከምዚ ስለ ዘሎ ናይ ዓለማዊ ስርዓት ከዓ ከምዚ ስለ ዝፀልወናስ ከምዚ ክኽተል እየ ኢሉ ስታይ ኣይኮነን ዝዛረብ። ሕጂ እዚ ተኾሊፍና ዝበሎ ኣብ ትግራይ ከዓ ተሳዒርና ማለት እዩ። ከመይ ማለት? መን እዩ ስዒሩ? መን እዩ ስዒሩ? መን እዩ ተሳዒሩ ክልል ትግራይ? ሕጂ ኣብዚ እቲ ተዓዊትካ ዲኻ ኣይተዓወትካን ሲ ክንደይ ቦታ ደፊእካ ክንደይ ተቋፃፂርካ ገለ ነርካ ኣይኮነን። እቲ ናብ ኩናት ዘእተወካ ፖለቲካዊ ዕላማ ኣተግቢርካ ዶ ኣየተግበርካ? ንኣብነት ሓንቲ ሰበይቲ ሲ እንታይ ዓይነት ፀብሒ ድያ ክትሰርሕ፣ እንጀራ ድያ ክትስንክት ከይፈለጠት እንድሕር ሓዊ ኣጒዳ ክንዲ ዘእተወት ተእቱ ዕንጨይቲ በቲ ዘእተወቶ ዕንጨይቲ ይኮነትን ትግመት። እንታይ እዩ ውፅኢት ኣውፅያ? ጥዑም ፀብሒ ድያ ኣፍሊሓትልካ ዋላ ጥዑይ እንጀራ እያ ሰንኪታ እዩ ክብል ዘሎ። ኢሳያስ ክንደይ ዝኣኸሉ ቁፅሪ እንድዕ ካብቲ ናይ 98 ዝበዝሕ ቁፅሪ ኣሰዊኡ ክኸውን ይኽእል። ዋላ ሓንቲ ንፈልጦ ስታይ የብልና። እንታይ ፖለቲካዊ ዕላማ እዩ ኣብ ትግራይ ኣምፂልና? እንታይ ዕላማ እዩ ዕዊቱ? እዋ ኣጥፊአያ እኮ ይብል ነይሩ። ንሕወሓት ሲ ህድማ ንቕድሚት እዩ ነይሩ፣ ሃዲማ ገለገለ ነይሩ። ተዓዊቱ ክትብሎ ኣይትኽእልን? ሕጂ እንታይ ድዩ እቲ ንኸተህድም ገለ ኣይኮንካን እኮ ኣብዚ ሲ ፖለቲካ እንድዩ ከምቲ ናይ ቆልዑ ኣይኮነን። ደፊአያ እህዲመያ ገለ ኣይኮነን። ሕጂ ወያነ እውን እኮ ጥቓ ኣዲስ ኣበባ በፂሓ ነይራ ገለ። ንሱስ ዋላ ሓንቲ ፖለቲካዊ ዕላማ ኣይኮነን። እቲ ምጥፋእ ንወያነ ምጥፋእ እውን ዕላማ ኣይኮነን። ወያነ ጠፊኣሲ ኣብ ትግራይ እንታይ እዩ ክገብር ደልዩ ነይሩ? ሕጂ እሱ እንታይ እዩ ዝብል ነይሩ? እቲ ኣበጊሰዮ ዝኸድኩ ሲ ክብገስ ከሎ ናይ ኢሳያስ ንፁር ነይሩ። ዓንቀፅ 39 ወይ ድማ እዚ ብሄር ተኮር ዝገበረ ፌደራሊዝም ናይ ኢትዮጵያ ከፍርሶ እየ፣ ንዓይ ዝመስል ስርዓት ክሃንፅ እየ። በቃ ፅቡቕ ዕላማ። እዚ ግን ኣይተዓወተን። እዚ እንተዘይተዓዊቱ እንታይ ኮንካ ኣለኻ ማለት እዩ? ተሳዒርካ ኣለኻ ማለት እዩ። ሕጂ ናይ ኣሜሪካ ኣጃንዳ ዝብላ ንሰ ትኽለፎ ዋላ ካሊእ ይኽለፎ ተሳዒርካ ማለት እዩ። ካልእ ዋላ ሓንቲ ስታይ የብላ። እቲ ዕላማኻ እንተዘይተዓዊቱስ ተሳዒርካ ገዛኻ መፂኻ ኣለኻ። ኮሪኻ ትፃረፍ ኣለኻ። ሕጂ ኣብ ከምዚ ኩነታት ኢና ዘለና። ኣብ ዘይንዕወተሉ ኩናት፣ ኣብ ዘይ መፈፀምትኡ ክትኩለፍ ምዃንካ እንዳፈለጥካ ስለምንታይ ናብዚ ኩናት እዚ ኣቲኻ? እቲ ኩናት ሲ ካልኦት ሰባት እንድሕሪ ዝውድእዎ ምዃኖም እንዳፈለጥካስ ንምንታይ ኣቲኻ? መን እዩ እቲ ኮላፊ ኮይኑ ዘሎ መን እዩ? ከምቲ ዝብሎ ዝነበረ ሲ እቲ ናይ ኣሜሪካ እያ ኮሊፋቶ እዩ ዝብል ነቲ ስታይ። ሕጂ 2 ዓመት፣ 2 ዓመት ከ እንታይ እዩ ገይሩ? 2 ዓመት ሲ፣ 2 ዓመት ዝኣክል ዕድል ተዋሂብዎ። 2 ዓመት ዝኣክል በቃ ይሕዝ ኣለና፣ ንኽብብ ኣለና፣ ከምዚ ኣለና፣ ከምዚ ኣለና ክብል ኣሕሊፍዎ። ምኽባብ ግን ኣይረኣናን። ድሕሪ 8 ወርሒ ወያነ ከዓ ናብቲ ዝነበረቶ መፅያ። መፅያ ጥራይ ዘይኮነ መዓት ስታይ ገይራ። ምስታ ዝበልካያ ኣሜሪካ እንተ ኮሊፋቶስ እቲ ዓለማዊ ሓይሊ ካብ ምዕራብ ናብ ምብራቕ እዩ ዝግዕዝ ዘሎ። ቻይና ሱፐር ፓወር ክትከውን እያ ምስ ሩስያ ገለ ከዓ ይብል እዩ። ሕጂ ኣይገራጭዎን ዶ? ስለምንታይ ኣሜሪካ ኣብ ቀርኒ ኣፍሪካ ስለምንታይ ቻይና ዘይትውስን? እወ፣ ሕጂ እንታይ ድያ ድሕሪ ክርዳኣና ዘለዎ እውን ጽቡቅ ትምጺኻያ። እቲ ዓለማዊ ለውጢ፣ እቲ ዓለማዊ ስርዓት ኣብ ዓለም ክመጽእ ከሎ ሲ፣ ኣብነት ንሕናስ ዝሑል ኲናት ምስ ተወደአ ናጽነትና ረኺብና። ሕጂ ተራ ኣለዎ ማለት እዩ። ንዕኡ እንዳንበብካ እንተኸይድካ ትዕወት፣ ንዕኡ እንዳንበብካ እንተዘይከይድካ ግን ትሰዓር። ሕጂ ንሕና ናጽነትና ክንረክብ ዝገበረና ቀንዲ ሲ ናይ ደርጊ ጌጋ ምርጫ እዩ። ምስ ሶቪየት ሕብረት ጸጊዑ ምውሳዱ፣ ሕብረት ሶቪየት ምስ ተሳዕረት ከኣ ተሳዒሩ። ደርጊ ምስዓሩ ከኣ ንዓና ዕድል፣ ዝቐለለ ዕድል ረኺብና ንስታይ ንክንረክብ ማለት እዩ። ደርጊ ግን ነቲ ናይ ሃይለ ስላሴ ዝነበረ፣ ምስ ናይ ኣሜሪካ ዝነበረ ጸግዒ፣ ምስ ናይ ምዕራብ ደንበ እንተዝወስድ ነይሩ፣ እቲ ታሪኽ ካልእ ምኾነ ነይሩ። ወይ እቲ ብረታዊ ቃልሲ ናትና ምነውሐ፣ ወይ ድማ ጠቕሊልና እውን ልዑላዊ መንግስቲ ኣይምሃለወናን፣ ዘይክህልወና እውን ይኽእል እዩ ማለት እዩ። ሕጂ ኦኬ፣ ሕጂ እዚ ኢሳያስ ዝብሎ ዘሎ ሃለውለው፣ እዚ ሓድሽ ካልኦት ናይ ፖለቲካ ተንተንቲ እንዲዮም ክዛረብዎ ነይሮም፣ እቲ ንሱ ዝብሎ። ሕጅስ እዚ ናይ ስልጣን ሲ፣ እዚ ብኣሜሪካ፣ እዚ ዓለም ሲ፣ እቲ ኣሜሪካ ፖሊስ ኮይና ወይ ድማ እቲ ናይ ኣሜሪካ ኢምፓየርስ ይፈርስ እዩ ዘሎ። ሕጅስ ሓድሽ ኢምፓየር ቻይናን ሩስያን ማእከል ዝገበረ ወይ እዚ ምብራቕ ማእከል ዝገበረስ ክመጽእ እዩ። እዚስ በቃ፣ እዚ ዘይከውን ተስፋ እዩ። ክትስፎ ትኽእል ኢኻ። ቻይና ኮርያ ኣላ፣ በቃ እዚኣ ኢራን ብዙሕ እገዳ መጺዋ ኣሎ፣ ሩስያ ከምኡ፣ እዚኣ ቻይና ከምኡ ገለ። ደሓር ኣተኪሩ ዝዛረበሉ ዘሎ እንተሪእና ኢኻ ተቐርቂራ። ንቻይናስ ቀርቂሮማ፣ ንሩስያስ ክቕርቅርዋ ደልዮም እዮም፣ ንገለ። ዓቕሚ እንተለካ ትቕርቅር። ይቀራቐሩ፣ እሶምስ ሓይሊ ኣለዎም። ሩስያ ሲ ልዕሊ ናይ ኣሜሪካ ዝበዝሕ ናይ ኒውክለር ኣፅዋር ኣለዋ። 6000 ድዩ 5000 ዝኸውን ኒውክለር ኣፅዋር ኣለዋ። ግን ተተኳሲ ጥራይ ብምሓዝ ጥራይ ሲ ናይ ዓለም ሓያል ኣይገብረካን እዩ። ቁጠባ ክህልወካ ኣለዎ። እዚ ብዲፕሎማሲ፣ ብቁጠባ፣ ብቴክኖሎጂ፣ ብገለስ ብዙሕ ረቋሒታት ኢኻ ስተ ክትገብር ዘለካ። ሕጂ ቻይና ከዓ ዓቕሙ፣ ቻይና ሲ ምስ ኣሜሪካ ከዓ ዘወዳድር ዓቕሚ የብላን። ቻይና ሲ ኣብ ዓለም ሲ ሓንቲ ወታደራዊ መዓስከር እያ ዘላታ፣ ኣብ ጅቡቲ ጥራይ እያ ዘላታ። ኣሜሪካ ግን ልዕሊ 800 ወታደራዊ መዓስከር ኣብ ዓለም ሙሉእ ኣለዋ። ነዚ ከዓ ከተንቀሳቕሶ ብቕዓት ኣለዋ። ምህላውካ ጥራይ ኣይኮነን፣ ከተንቀሳቕሶ ትኽእል ዲኻ? ሕጂ እዚ ግን እታ ዓለም እቲ ናይ ኢሳያስ ኣዘራርባ ሲ ኣብቲ ዞባና ብጣዕሚ ተኣፋፊ እዩ። ንዕኡ ክንርድኦ ኣለና። ከምዚ ቀሊል ኢልካ እቲ ኢሳያስ ዝብሎ ዝነበረ ሲ ነቲ ኣብቲ ዞባ ዘለዋ ናይ ሓይለን ኣብ ጅቡቲ ጥራይ ዘለዋ ወታደራዊ መዓስከር ገይረን ዘለዋ ሲ ኣሜሪካ፣ ሩስያ፣ ፈረንሳ፣ ጥልያን፣ እዚኣ ኢማራት፣ ቱርኪ ገለመለ ኣለዋ። እዚአን ብሙሉአን ኣለዋ። ናይዚአን ፖለቲካዊ ረብሓ እንታይ እየን ከተግብራ ዝደልያ ዘለዋስ ክርድኣና ክኽእል ኣለዎ። ኣብቲ ዞባስ ምስ መን ኢና ክንሰርሕ ዘለናስ ክርድኣና ክኽእል ኣለዎ። ሕጂ እዚ ክኸውን እንተኾይኑ ግን እንታይ መሲልካ? ናይ ኢሳያስ እንተኾይኑ መሲልካ ንደገ ሽግርካ ንደገ ርኢኻ ብዛዕባ ውሽጣዊ ጉዳይካ ንዘይምዝራብ፣ ናትካ ድኻም ንዘይምርኣይ። ሕጂ ንሕና ግን ነቲ ናይ ኣብ 91 ክንዕወተሉ ዝኸኣልናስ ውዳበ ናብ ነብስና ርኢና ናትና ዲሲፕሊን ዝነበሮ ሰራዊት ክንሃንፅ ክኢልና። ብሓፂሩስ ውዳበ ሒዝና ምፅናሕና እዩ ዕዊትና። ሕጂ ግን ዝኾነ ለውጢ መፂኡስ ናብ ረብሓ ካልኦት እዩ ክኸይድ። ምክንያቱስ ንዕኡ ዝበቅዕ ኣወዳድባ፣ ንዕኡ ዝበቅዕ ትካላት ኣይሃነፅናን ኣለና። Thank you። ኣብኣ ክትቅፅላ ኢኻ ደሓን፣ ኣብኣ ክትቅፅላ ኢኻ። ሲራኮ ናብኣ ክመፅእ መጀመርታ ካብዚ ውግእን ወረ ውግእንሲ ንቐፃሊ ክንወፅእ እንተኮይንና በቃ እዚኣ ክልል ትግራይ ትበሃል ኣብ ኤርትራ ብቑዕ መንግስቲ ፈጢርካስ ነዛ ክልል ትግራይ እንተ ብሕጊ እንተ ብሓይሊ ናብቲ ሓዋ ሃገር ወይ ናብቲ ዘላ ልኡላዊት ሃገር ናብኣ ምምላስ ኢልካ ነርካ። ምስ ኣተሓሒዝካ ከዓኒ ኢትዮጵያ ሲ እንዳጎልበተት እያ ትኸይድ ዘላ። ኣብ ዝመፅእ 30 ዓመታት 200 ሚልዮን ክኣትዉ ይኽእሉ። ሽዑ እንታይ ንገብር? ዋላ ተሸይኖም ሲ ክውዱና ክእሉ እዮም ኢልካ ነርካ። እሞ መጀመርታ ኢትዮጵያ እንዳጎልበተት እያ ትኸይድ ዘላ። ነ ኣነ ኣብቲ ብዝሖም እየ ኢለ፣ ብዝሒ ህዝቢ ሲ ኣብቲ ቁጠባዊ ካልእ ካልእ ነገራት ዘይኮነስ ኣብቲ ብዝሒ ሲ ክሳብ 2050 ናብ ከባቢ 200 ሚልዮን ክበፅሑ እዮም ዝግመት ነው። ሕጂ ንዑ እየ። ያ ክቕፅለልከ ምስ ምንታይ ከተሓዛ ዘልየ ኢትዮጵያ ትከፋፈል እያ ዘላ ዝብሉ ሰባት ስለ ዘሎ ምሳኽ ትተሓዛ እያ ዘልየ። ደሓር እንተ ትግራይ እንተ ብሓይሊ እንተ ብሕጊ ናብ ኤርትራ እንተ መፅያ ኣብዚ ደገ ኣለዉ ዓፋር ሃገር ኢና ዝብሉ፣ እቶም ዓፋር ኣብ ጅቡቲ ኣለዉ፣ ሶማል ኣለዉ፣ ዝተፈላለየ ሃገራት ኣብ ኤርትራ ኣለዉ። ቤጃ ምስቲኦም ናይ ምብራቕ ሱዳን ቤጃ ኣሕዋት እዮም። ንሶም ከ ሃገር ክንከውን ኢና ክብሉ ኣይክእሉን ዶ? ሽግር ኣይፈጥርን ዶ? በዚ ዘሎ መግዛእታዊ ውዕል ንዑ ተቐቢልና ሲ እንተኸድና ኣይሓይሽን ዶ ዝብሉ ሰባት ኣለዉ። ወሕጂ ዓፋር ኩሎም ተጠርኒፎም ሓንቲ ሃገር ክትህልዎም ክደልዩ ናቶም ሕቶ እዩ፣ ናቶም ጉዳይ እዩ፣ ናትና ጉዳይ ኣይኮነን። እዞም ከም ዝበልካዮም እዞም ቤጃ ናቶም ሃገር ክህልዎም እንተደልዮም ናቶም ጉዳይ። ንሕና ኣብዛ ልኡላዊትና ግን ኣብዛ መሬት እዚኣ ግን ናትና እያ። ኣብዛ መሬት እዚኣ ፀፀር ዘለዎ ዝኾነ ካልእ ፍጡር የለን። ዜጋ ናይዛ ሃገር መሬት እዚኣ ኮይኑ ክነብር ዝኽእል ሰብ ግን ኣሎ። ኣብዚ ዝኾነ መሰል ርእሰ ውሳነ፣ ናይ መሰል ርእሰ ውሳነ ንዓና ጥራይ እዩ ዘለና። እዚ ሃገር እዚ ካብ ጫፍ ናብ ጫፍ ናትና እዩ። ኣብዚ ከዓ ሕድገት ምግባር ብኸመይ ናትና? ወሕጂ እዞም ሰባት እዚኣቶም ናይ ብሄር ሕቶኦም ድዩ ናይ ብሄር መሰሎም ድዩ ገለ ውልቀ ሰብ ኢሳያስ ኣፈወርቂ ዝበሃል ሰብ ይሂብዎም። እሶም ሕሳቦም ምስ ኢሳያስ ኣፈወርቂ እዮም ዝዓፅዉ እምበር ምሳና ኣይኮኑን። ሕጂ እቲ ኢሳያስ ኣፈወርቂ በቃ ብሄር ይበሎም፣ ሓያላት እዮም ይበሎም፣ በቃ ኣበርከቲ እዮም ይበሎም፣ በቃ ንዓና ዝምልከት ጉዳይ ኣይኮነን። ንሕና ነዞም ሰባት እዚኣቶም ግን ኣብዚ መሬት እዚ ገሊኦም ካብ ምብራቕ ሱዳን ዝመፁ፣ ገሊኦም ካብ ሶማል ዝመፁ ስደተኛታት ምዃኖም ጥራሕ ኢና ንፈልጥ። ግን በቲ ኮይኑ በቲ ዜጋታት እዮም። ዜግነት ናይዚ ሃገር እዚኣ ሒዞም እዮም። በዚ ሕጊ እንዳባና፣ በቲ ናትና ቋንቋ፣ በቲ ናትና ታሪክ ተማእዚዞም፣ ነዚ ናትና ከም ናቶም ርዒሞም እንድሕር ከይዶም ፅቡቅ። ኣይንርዕምን ኢና እንተኢሎም ግን ዓፋር ዓፋር ኣለዎም። ናይ ዓፋር ሃገር ኣብ ጅቡቲ ኣሎ፣ ኣብ ኢትዮጵያ ኣሎ ናይ ዓፋር ክልል፣ ናብኡ ክኸዱ ይኽእሉ እዮም። ቤኒ ዓምር ኣብ ምብራቕ ሱዳን ኣሎ፣ ናይ ቤኒ ዓምር ዓዲ፣ ናብኡ ክኸዱ ይኽእሉ እዮም። ኣሸጋሪ ይኮነ። ንዓናስ ኣሸገርቲ ሰባት ንሳቶም ሲ ንሕና ከማን ንሳቶም ኣሸገርቲ ይኮኑን። ኣብዚ ሃገር ከማን ፖለቲካዊ ሕቶ የብሎም። ነዚኦም ሰባት እዚኣቶም ፖለቲካዊ ሕቶ ከም ዘለዎም ከም ዘለዉ ኣብታ ሃገር ንሳቶም ኣብ ዝሓለፈ ገለ ግዜ ኣብ ዜና ወፂኡ ነይሩ። ኣብ መንጎ ጢዖን ገለን ዘሎ እንታይ ዝበሃል ኣዳዕለ ገለ ዝበሃል ቦታ እዩ። ሓደ ንኡስ ዞባ እዩ። ዓቢ ንኡስ ዞባስ ክንደይ ሰብ እዮም ዘለዉ ተባሂሉ 6,000 ድዮም ገለ ዓቢ ዓቢ ንኡስ ዞባ ማለት እዩ። ክንዲ ዓዲ ቀይሕ፣ ክንዲ ዓዲ ኳላ፣ ክንዲ ድባርዋ ዝኸውን ማለት እዩ። ረዳሃን ሕጂ ዋላ እውን ኣብዚ ኤሪ ቲቪ የርእይዎ ነይሮም። ካብ ራስ ቄሳር ናብ ራስ ዱሜራ ዶ ገለ ዝበሃሉ ኣብዚ ቴሌቪዥን ይኸዱ ነይሮም። ኣብቲ ገምገም ህዝቢ ይርእን ኢኻ። ኣለዉ ድዮም ዓፋር ኣብ ኤርትራ ኣለዉ ድዮም? ኣበይ እዮም ዘለዉ? ተረዲኻኒ? በዚ ናይ ሳሕል ኣብ ብዙሕ ቦታታት ሕክምና ገይሩሎም፣ ማይ ገይሩሎም፣ ገለ መለ ኩሎም ጠጠንጢኖሞ ከዓ ነቲ ቦታ ከዓ ከይዶም። ሓደ እዚኦም ሰበኽ ሳግም እዮም። ኣብ ጤሎምን ገመሎምን ማይ ኣብ ዝረኽቡላ ቦታ ከይዶም እዮም ዝነብሩ። ናትና ኢሎም ኮፍ ኢሎም ተነባቢሮም ዝነብሩ ብሄር ክትብሎም ከማንሲ ሼም እዩ። ኮፍ ኢሎም ገና ከም ሓንቲ ስድራ ኮይኖም ከማን ኣብ ሓንቲ ቦታ ገዛ ሰሪሖም ክነብሩ ይጀመሩ። ረዳን ሰበኽ ሳግም እዮም። ከም ዝኾነ ሰበኽ ሳግም ኣብ ዓለም ዘሎ ሰበኽ ሳግም፣ ዋላ ኣብ ሽወደን ኣለዉ ሰበኽ ሳግም፣ ኣብ ዝኾነ ዓለም ኣለዉ ሰበኽ ሳግም። ተረዲኻኒ? ሕጂ ከም ዝኾነ ሰበኽ ሳግም ንዓና ኣሸገርቲ እውን ኣይኮኑን። ኣሸገርቲ ክኾኑ ዝገብርዎም ክዳኖም ተኸዲኖም ዝስዕስዑ፣ ከም ዋላ ሓንቲ ጽልዋን ብቕዓትን ዘይብሎም ስልጣን ሽመት እንዳሃበ ኢሳያስ፣ ዘየለዉ ርኢናዮም ዘይንፈልጥ እውን ኣብ ዝኾነ ነገር ዘይንረኽቦም በቃ ኣለዉ ተባሂሎም ኣብ ዝለዓለ ደረጃ ናይ መንግስታዊ ስራሕ ኮፍ እንዳበሉ ገለ መለ ከም ዘለዉ ገለ መለ ገሮም ከርእዮና ደልዩ እምበር፣ እሳቶም ኣብዛ ደገ መፂና ኣለና። ኣብ ኤርትራ እዚ ፖለቲካዊ ሕቶ ኣለና ክብሉ ይሰማዕና ኢና። ኣብ ኤርትራስ ልቺ ስኢና፣ ማይ ስኢና፣ ከምዚ ጌርና ዝብል ኣነ ዝኾነ ይኹን ሰሚዐ ይፈልጥን እየ። ግብሪ ዝኸፍል ገለ ዝኸፍል ዝኾነ ሰብ የብሎም። ምስ ምንታይ ትተሓዘለይ ድለ ይመስለካ? ኣብ ደገ ኣለዉ። ንኣብነት ደንካልያ ናይ ዓፋር ክልል መሬት እዩ ወይ ሓንቲ ናይ ዓፋር ሃገር ክንገብር ኢና ገለ ኢሎም ውዳበ ፈጢሮም ኣብዚ ክንደይ ክስታይ ይገብሩ ነይሮም፣ ክንደይ ኮንፈረንስታት ገለ መለ ይገብሩ ነይሮም። ምስኡ ከዓኒ ኣለዉ ኣብዚ ሱዳን 5 ሚልዮን ስደተኛታት ኣለውና። ደቂ ከበሳ መፂኦም እዮም መሬትና ሒዞሞ ገለ ዝብሉ ከዓ፣ እዚ መሬት ናይ ጋሽ ባርካ መሬትና እዩ ዝብሉ ከዓ ቤጃ ኣለዉ ወይ ቢን ዓምር ገለ መለ። ሕጂ ነዚኦም የለውን ክትብሎም ኣይትኽእልን ኢኻ። ግን ከመይ እዩ ክፍታሕ ሽግሮም? እወ፣ ሕጂ ሓደ ኣብ ጀርመን ኮይኑ ኣብ ሽወደን ኮይኑ ዝኾነ ሰብ ድላይ ይኽእል መሰል ኣለዎ። ናይ ጀርመን ሽወደን ዝሃብኦ ናፅነት እዩ፣ ንሕና ኣይኮናን ሂብናዮ። ኣብቲ ሕቶ ግን ኣብታ መሬትና መፂኡ ግን ኣብታ ጫፍ ዝኾነ ነገር ክልሕፅፅ እውን ኣይክእልን እዩ። እዚኣ ዝኾነ ሰብ ይፈልጣ እዩ። እዛ ሓቂ እዚኣ ትርዶ እያ። ንሕና ግን ኣብ ጀርመን ኮንካ ኣብ ሽወደን ኮንካ ንምንታይ ከምዚ ትብሉ፣ ንምንታይ ከምዚ ኢልኩም ኣይንብሎምን እዩ። እዚ ናትና ስራሕ ኣይኮነን። ግን ብቐንዱ ክንሪኦ ዘለና ኣብ መንጎቶም ዓፋር ድዮም ኣብ መንጎቶም ቤን ዓምር ባእሲ እውን የለን። ሕጂ ባእሲ የብሎምን ንሶም። ከምዚ ናትና ከምዚ ናይዚ ትግርኛ ባእሲ ድዩ ፅልኢ ድዩ የብሎምን። ካልኣይ ከሰላ ንዓና ናይ ፀጥታ ሽግር ኣይኮነን። ከሰላ ድዩ በቃ እዚ ቢላዲን እኮ ኣብኡ ነይሩ፣ ቢላዲን ኣብኡ ነይሩ። በቃ ኖርማል እዩ። ንዑ ክንድኡ ግዜ ወሲዱ ድዩ ነቶም ኣብኡ ዝነበሩ ኣሸበርቲ ገለ ፀጉዖም ክነትሕዞምስ ክንድኡ ሽግር ኣምፂልና ድዩ? ክንዲ ናይ ትግራይ 20 ዓመት ወሲዱ ምስ ናይ ትግራይ ተኣሳሰር ከሎ። ሕጂ እቲ ንሕና ክንሪኦ ዘለናስ እቶም ቤን ዓምር ከምዚ ናህና ተናውሐ ፅልኢ የብሎምን፣ ከም ዓፋር ፅልኢ የብሎምን። ንሕና ግን ብዛዕባና ኢና ንዛረብ። መጀመርያ ናህና ሽግር ኢና ንፈትሕ። ናህና ሽግር ክንፈትሖ ዘለና ከዓኒ እዚ ዝፀንሐ ካብ መግዛእቲ ተወሪሱ ኣቦታትና ከዓ ተቐቢሎም ዘዕበይዎ፣ ነዚ ግን ከመይ ገርና ንቕይሮ? ነዚ ተሓሳስባ እዚ ቀይርና መፃኢ ደቅናን ደቂ ደቅናን ከመይ ነፀብቕ እምበር በቃ ዓፋር ከምዚ ከይብል፣ ቤን ዓምር ከምዚ እንተ ኢሉ ኸ በቃ ከም ዝበሎ ኸየ እንታይ ክገብር? እንታይ ዓቕሚ ኣለዎ? ተደሚሮም ክንደይ ዓፋር እዮም ዘለዉ ኣብ ኤርትራ? ኣለዉ ድዮም ከ ዓፋር? መን ርኢ ዝፈልጥ? ተረዲኻኒ? ራሻይዳ ኣሎ ድዩ ኤርትራ? መን ይርእዎም ዝፈልጥ? ቤን ዓምር ከ ከምኡ ክገብሩ ዝኽእሉ እንተኾይኑ ዓቕሚ ኣለዎም፣ መን ከልኪልዎም? ሕጂ ዘይገብሩ። ተረዲኻኒ? ደሓር ንሕና ንዛረብ ዘለናስ ብዛዕባ ልኡላውነትና እዩ፣ ብዛዕባ መሬትና፣ ብዛዕባ ናይ ኣብ ኢትዮጵያ ዘሎ ክልል ዓፋር፣ ኣብ ጅቡቲ ዘሎ ዓፋር ኣይኮና ንዛረብ ዘለና። ዋላ ትግራይ ንዛረብ ዘለና ናህና መሬትና፣ መሬት ኣቦታትና፣ ኣቦሓጎታትና፣ እንዳቦና ስለ ዝኾነ ንዛረብ ዘለና። ብዛዕባ ካልእ ኣይኮና ንዛረብ ዘለና። ንሓደ ናይ ኣስላማይ ሲ፣ ኣስላማይ እዩ ዝሓስብ ሰብ፣ ብዛዕባ ምስልምና ዝሓስብ ሰብ፣ ብዛዕባ ኣብ ኣፍጋኒስታን ዘሎ እስላማይ፣ ብዛዕባ ኣብ ናይጄርያ ዘሎ እስላማይ ሓሲቡ ኢልካ ክትፀልኦ ይብልካ። እሱ እስላማይ እዩ፣ በቃ ናይ ኩሎም ኣስላም ልዕልናን ሰላምን ይደሊ ኣሎ። ጌጋ ይብሉ። ንሕና ከዓ ትግርኛ ኢና፣ ተጋሩ ኢና። ናይ ዝኾነ ይኹን ትግርኛ ኣብዛ መሬት እዚኣ ሰላም፣ ምዕባለ፣ ቅሳነት ንደሊ። ቴንክ ዩ፣ ቴንክ ዩ። ክመፃኪ ነዊሕ ተዘራብና ነርና፣ ግን እቲ ግዜ እንዳኸደ እዩ። ዋላ ወዲ ማይል ናባኻ ክምለስ እሞ፣ ካብቲ ሕታይ ሕጂ እቲ ብውሽጢ ወገን ኤርትራ ዘሎ እቲ ሕቶታት ሲ ምቐፀልና፣ ግን እዚኣ ተኣኽላ መስለኒ። ሕጂ እንታይ ግን ንህዝቢ ትግራይ፣ ኣነ እውን ነበርኩን ብዙሕ ዝፈልጦ ነገር የለን። ግን ኣብዚ 2 ዓመት እቲ ኲናት ኣብኡ ስለ ነበረ ብዙሕ ግፍዕታት ተፈፂሙ ክኸውን ይኽእል ኢለ ይግምት። ትሰምዕ ኣብዚ ማሕበራዊ ሜድያ ገለ ትሰምዖ ከዓ ዋላ እቶም ፖለቲከኛታት ገለ ኣራዊት ኤርትራ ገለ እንዳበሉ ብዙሕ ፅልኢ ከም ዘለዎም ምስ ህዝቢ ኤርትራ ናይ ብሓቂ ፅልኢ ከም ዘለዎም ክዛረቡ ክጉስጉሱ ገለ ትሪኦም። ሕጂ መፂኻ መሬትና እዩ፣ እዚ ክልል ትግራይ መሬት ናይ ትግርኛ እዩ፣ መሬትና እዩ። ተዘይና ብሓይሊ ተዘይና ብሕጊ ክንመልሶ ኢና። ንስኹም ከዓ ኣሕዋትና ኢኹም። ወይ ከዓ ንሕና ንስኹም ኢና ምባል ሲ ላግፂ ይከውን እንዶ? ያ፣ እዚ ሕጂ ከም ዝበልካዮ ሲ፣ እዚ እቲ ኩናት ኣብ ትግራይ ምንባሩ ዝኽፍሎ፣ ብፍላይ ኣብቲ ዘይዓጠቐ ሕብረተሰብ ብዙሕ ዋጋ ከፊሉ ምዃኑ ይግመት እዩ። ክንግምት ንኽእል ኢና፣ ምክንያቱ ንሕና ኣብኡ ስታይ ስለ ዘይብልና ወይ ተኣማኒ ሓበሬታ እውን ኣይረኸብናን። ክኸውን ዘለዎ ግን እዚ ኣብ ኩናት ከለኻ ናይ ቃና ኩናት ኢኻ ትጥቀም። ኣብ ባእሲ ከለኻ ሲ ናይ ባእሲ ስታይ ኢኻ ትገብር እምበር ስታይ ኣይኮነን። ሕጂ ንሕና ንብል ዘለና እዚ ቃና እዚ እቲ ኩናት ዝፈጠሮ፣ እቲ ናትና ውድቀት ዘምፅኦ እዩ። እቲ ፖለቲካዊ ውድቀት ዘምፅኦ ቃና እዩ። እዚ ቃና እዚ መጀመርታ ክእለ ኣለዎ። እዚ በሰላ እዚ ሲ ስታይ ክኸውን ኣለዎ። ከምኡ ኢልና ሕራይ ኣራዊት በሎ ዋላ ገለ በሎ ከምኡ እንዳተባሃሃልና፣ ዋላ ካብ ኣራዊት ምባል ሲ ብጥይት ምቁልላብ እንዲ ነይሩ። እቲ ፀርፍስ ኖርማል እዩ። ኣራዊት ኢልካዮ ገለ ኢልካዮ ስታይ ኣይኮነን። እዚ ምቁልላብ እዚ ግን ዋላ ሓንቲ ንዓና ዝጠቅም ኣይኮነን። ንዓና ዘርብሕ ጉዳይ ሲ ኣይኮነን። ነቲ ኣብ ትግራይ ዘሎ ኣየርብሕን እዩ። ነቲ ኣብዚ ናይ ሕጂ ኤርትራ ዝበሃል ወይ ካብታ ትግራይ ቀንዲ ትግራይ ዘሎ እውን ኣይጠቅምን እዩ። ንዑስ ፋይዳ ኣየምፃን። ካብ ድኽነት፣ ካብ ምስዳድ ሓሊፉስ ዋላ ሓንቲ ዝጠቅም ኣየምፅኦን። ጥቕምስ ኣየምፃልና። ሕጂ ጥቕሚ ክህልወና እንተኮይኑ ግን መጀመርታ ኣብዛ ኤርትራ ዘላ፣ እዚኣስ ደጋጊምና ክንዛረባ፣ ኣብ ኤርትራስ ለውጢ ክመፅእ ክኽእል ኣሎ። ኣብ ኤርትራ ለውጢ ከይመፀስ ኣብ ትግራይ ለውጢ ክመፅእ ኣይክእልን እዩ። ትግራይ ዋላ ሕጂ ሲ በቃ ንኺድ እሞ ናፅነታ ትርከብ ኢልናስ ደጊፍና ዋላ ንቃለስ፣ ካብ ኢትዮጵያ እውን ፈሊና ናፅነታ ረኺባ ንበል። እንታይ እያ ክትከውን? ኤርትራን ኢትዮጵያን ዓፅየንኣ ኣብ ደገ ባሕሪ የብላን፣ ናብ ካልእ እንታይ እያ ክትገብር? ሕጂ እቲ ዋጋ ነቲ ህዝቢ ነኽፍሎስ ክርዳእና ኣለዎ። ሕጂ እቲ ህዝቢ ግን እወ ከቢድ ዋጋ ከፊሉ ገለ እዩ። ሕጂ ብጣዕሚ ዓቕሊ ዝሓትት ገለ ዝሓትት እዩ። እዚ ናይ ትግራይ ጉዳይስ ኣዝዩ ዝተሓላለኸ ጉዳይ እዩ። ብዘላቂ እምበር ተሃዊኽካ ብጥይት ተኩስካ ገለ ዝፍታሕ ኣይኮነን። እታ ፍታሕ ትመፅእ ግን ካብ ሰሜን ንደቡብ እያ ትመፅእ፣ ካብ ደቡብ ንሰሜን ኣይትመፅእን እያ ኢና ንብል ዘለና። ሕጂ ኣብታ ደቡብ ከዓ ትካላት እንተሃኒፅካ እዩ እቲ ለውጢ ዝመፅእ። ሓይልስ ኣብ ትካላት እዩ ዘሎ። እዛ ሕጂ ኣሜሪካ ሓያል ንብላ ዘለናስ ትካላት ናይ ምህናፅ ዓቕሚ ስለ ዘለዋ እዩ። ኦባማ መፅዩ፣ ትራምፕ መፅዩ፣ ባይደን መፅዩስ ዋላ ሓንቲ ስታይ ኣይኮነን። እሶም ከይዶም እቲ ሓደ መፅዩ፣ እቶም ትካላት ክሳብ ዝሃለዉ ስታይ ኣይኮነን። ሕጂ ኣብ ኤርትራ ከዓ ትካላት እሞ ንሃለ ሓደ ንቐፃሊ ብዘላቒ ዝቕፅል ስርዓት እሞ ንህነፅ፣ ንዓና ዝመስል ስርዓት እሞ ይሃልወና። ንዓና ዝመስል ስርዓት ከዓ እቲ ዲሞክራሲያዊ ስርዓት እዩ። ምስዚ ናይ ርእሰ ማል ኢና ንኸይድ፣ ምስዚ ምዕራብ ዓለም እዩ እቲ ናትና ዝመስል ንሕና ክንክተሎ ንኽእል ስርዓት እምበር ምስዚ ናይ ምብራቕ ከምኡ ታሪክ የብልናን፣ ብከምኡ እውን ተመሓዲርና ኣይንፈልጥ። ሕጊ እንዳባናሲ ናይ ውክልና ዲሞክራሲ እዩ። በቃ ሽማግለታት፣ ዓበይቲ ዓዲ ገለ ኮይኖም እዮም ስታይ ዝገብርዎ እምበር ናይ ኮሚተ ወይ ናይ ውልቀ ሰባት ስታይ ኣይኮነን። ዓድስ ውልቀ ሰብ ኣይውስነላን እዩ። ኣይ ናይ ሕዛእቲ ይኸውን፣ ኣይ ናይ ገለ ይኸውን። ሕጂ ዘይኮነ ናብ ቦታ ናብ ፂና ካብ ስታይ ንገብር፣ ንሱ ከዓ ዝፈሸለ ነገር እዩ። ኣብ ዝሑል ኲናት ተሳዒሩ፣ ሕጂ እውን ከይዱ ከይዱስ ክሰዓር እዩ። ስርዓት ንሱስ ዕድመ ዘለዎ ኣይኮነን። ቁጠባ ክሃንፅ ኣይክእልን እዩ። ኣብ ብዙሓት ሃገራት ተፈቲኑ እዩ። ቁጠባ ክሃንፅ ኣይከኣለን። ናይ መሃዝነት ዓቕሚ እውን ሰባት ንክምህዙ ንክፈጥሩ እውን ስታይ ዝፈጥር ኣይኮነን። ንሰባት ሲ ኩሉ ቁጠባ ድሩት ይገብር። ናይ ሰባት ኣተሓሳስባ ሓሲብካ ኢሉ ዝኣስር እኮ እዩ። ሕጂ ብኤርትራ ሓሲብካ ኢሉ ዝኣስር እንድሕር ኮይኑ እንታይ ማለት እዩ? ናትካ ኣተሓሳስባስ እሶም እዮም ደሪቶም እዮም ዝሓስቡልካ። በቃ እንድዒ፣ ሕጂ እንታይ እዮም ዋላ እቲ ናቶም ዓቕምስ ልዕሊ ሰብ እዩ ማለት እዩ። መንፈሳዊ ገለ እንተልይዎም እምበር እንታይ ከም ዝሓሰብካ ዘፍልጥ ጉዳይ እንድዒ ዘለዎም ኣይመስልን። ሕጂ ግን ደሪትካ ደራሪትካ ሲ ኣብ ናይ ቁጠባ፣ ናይ ፖለቲካ፣ ናይ ፀጥታ ሽግር እዩ ዘውድቕ። እሱ እዩ ኣውዲቕና፣ እሱ ኢና ንርኢ ዘለና። ካብዚ ተኸቲልናዮ ዘለና ናይ ፋሽስታዊ ስርዓት ወይ ድማ ዋላ እቲ ዴሳዊ ስርዓት ዋላ እንተበልና ዴሳዊ ስርዓት እውን ኣይከይድን እዩ። ሕጂ እቲ ክኸውን ዘለዎስ እቲ ናይ እንዳቦናት ናይ ውክልና ዲሞክራሲ፣ እቲ ርእሰ ማላዊ ስርዓት ክመፅእ ኣለዎ። ትካላት መንግስቲ ክህነፁ ኣለዎም። ናይ ትግራይ ጉዳይ ሽዑ ብዘለቐ ብኖርማል ከነምፅኦ ንኽእል ኢና፣ ዓቕሚ ምስ ፈጠርና ማለት እዩ። Thank you። ሲራ እኮ ናባኻ ክመፅእ እስከ። እንታይ መስለካ እቲ ዛንታሲ ሕብሪ ዓይንኹም ደስ ኣይበለናን። ድሕሪኡ ሓንቲ መለስ ዝበላ ነይራ፣ ወይ ብሓንሳብ ተተሓሒዝና ክንህብትም ኢና ወይ ከዓ ተተሓሒዝና ኣብዛ ድኽነት ክንነብር ኢና ትብል። ኢሮብ ካብ ኤርትራ ትዓቢ። ኣብ ኤርትራ ከዓኒ ክንደይ ተጋሩ ተቐጥቂጦም ንክስታይ ከይዶም፣ ንትግራይ ከይዶም። ሕጂ ከዓኒ ኣራዊት ኤርትራ ይበሃል ኣሎ። ሕጂ እቲ ዛንታ ተመሳሳሊ ይቕፅል ኣሎ። እቲኦም ነዚ ዝገብሩ ዘለዉ ከዓኒ እቲኦም ኤሊት እዮም። እቲ ሕብረተሰብ ሲ ዝፈልጦ የብሉን። ሕጂ ነዚኦም እንታይ ክትብሎም ትኽእል? ድሓር ምስ ምንታይ ኣተሓሕዞ መስለካ? ሕጂ ኣብዚ ክልተ ሰለስተ መዓልቲ ኲናት ዓድዋ ገለመለ ኢሎም የብዕሉ ነይሮም። ብኤርትራ ዘሎ ሕብረተሰብ ከዓኒ ኣብ ኲናት ዓድዋ ሓደ ኢዶም ሓደ እግሮም ተቖሪፆም ኢሎ እቲ ዝገበሮ መነሊክ ድዩ ገለ እዩ ዝመርሖ ነይሩ ነቲ ኲናት። እቲ ክቑረፁ ዝገበረ ከዓ እሱ እዩ። እቲኦም ናይ ጥልያን ሰራዊት ብኣካል ተመሊሶም። ንሕና ኣብ ፅልኢ ክንነብር በገባብ ተሰሪሑ እዩ። ግን ህወሓት ደሓን፣ ህግደፍ ደሓን፣ እቲ ዝገብርዎ ዘለውስ ብምኽንያት እዩ ክትብሎ ትኽእል እያ። ግን እቲኦም ሃገራውያን ኢና፣ ነዚ ሽግር ክንፈትሖ ኢና ዝብሉ ሰባት፣ እዚ ኲናት ኣየድልይን እዩ፣ እዚ ሽግርና ሲ ኣብ ኤርትራ ዘሎ ስርዓት ብምእላይ ዝፍታሕ ኢልና ተዛሪብና፣ ኲናት ተጀሚሩ፣ ንህወሓት ኣጣቒዖምሉ፣ ነቲ ሕብረተሰብ ኣብ ሽግር ኣእትዮሞ፣ እቲ ኲናት ተጀሚሩ። ሕጂ እውን እቲ ኲናት ምስ ተወደአ፣ እቲ ኲናት ምውድኡ ሕጉሳት ኣይኮኑን። ክቕፅል ነይርዎ እቲ ኲናት ዝብሉ ኣለዉ። ክሳብ ሕጂ እዚ ሽግር ሲ ብኲናት እዩ ክፍታሕ ዝኽእል ዝብሉ እሞ ከዓ ንሃገራውያን እያ ዝብሉ። ትግራይ ሲ ሃገር ክትከውን ኣለዋ፣ ብኤርትራ ዘሎ ሕብረተሰብ ከዓኒ ሓውና እዩ ዝብሉ ዝነበሩ፣ ማለት ንሕና ሲ ተጋሩ ሓደ ሕብረተሰብ ኢና ዝብሉ ዝነበሩ፣ ኣብዚ ሕጂ ግዜ ቤተክርስትያን ናይ ኢትዮጵያ እንታይ ኮይና ፋሕ ኢላ? ቤተክርስትያን ናይ ኦሮሞስ ናፃ ክኾን የብሉን ይብሉ ኣለዉ። ኲናት ዓድዋ ክስታይ ይገብሩ ኣለዉ። እቲ ዛንታ ከዓ ይቕፅል ኣሎ። ሕጂ ነዚኦም እንታይ ትብሎም? እቲ ብከምዚ ከ ናበይ ኢና ክንበፅሕ? ኣብ መጠረሽቱ ሲ ዝኾነ ኩሉ ኲናት ሲ ኣብ መጠረሽታ ይፍታሕ። እንተ ብከምዚ እቲ ዛንታ ከም ዝቀይርናዮ ግን ናበይ ኢና ክንበፅሕ? ብኸመይ ኢና ክንፈትሖ መጠረሽታ? እዎ፣ ሕጂ እንታይ ድዩ ዓዊታ፣ ልክዕ ኩሉ እንዲኻ ኢልካ እቲ ዝበልካዮ እንድዩ። ሕጂ ሓደ ክንሓስቦ ዘለና ነገር እንታይ እዩ ሲ፣ በዓል ኢሳያስ፣ በዓል መለስ ገለ ነባሓጎታትና መሳፍንቲ እዮም እዮም ኢሎሞም ነይሮም። ሕጂ መሳፍንቲ እዮም ኢሎም ግን ነቲ ሽዑ ዝነበረ ሰብ እሚኖሞ ነይሮም። ሕጂ ከዓ ንሕና ክንገብሮ ዘለና ሓደ ነገር፣ በዓል ኢሳያስ፣ በዓል መለስ ከዓኒ፣ ወይ ከዓ እዞም ሕጂ ተጋዲልና፣ ናፅነት ኣምፂና ገለ ዝብሉ ሰባት ከዓ መጥፋእቲ ዓዲ እዮም። በቃ ዓዲ እዮም ዘጥፍኡ። ምክንያቱ ንክልተ ብዕራይ ዝነበሮ ዓዲ ክብለካ ከሎስ ነቲ ትግርኛ እዩ ዓዲ ማለት፣ ንዑ እዮም ኣጥፊኦሞ። ሕጂ ስምዓዮም፣ ዝኾነ ተጋዳላይ ክዛረብ ከሎ ገለ፣ ሕጂ ኣነ እንታይ እዩ ዝገርመኒ ነይሩ፣ እንታይ እዮም እዞም ተጋደልቲ ክዛረቡ ከለዉ ዘይለባማት ማለት ሲ፣ ተጋዳላይ ነይሩ፣ ብፍላይ ሕጂ እዞም ክዛረቡ ንሰምዖም ኣብ ኤርትራ ኣብ ስልጣን ዘለዉ ገለ እቶም ኣባላት ሰልፊ ዝነበሩ እዮም። ሕጂ ክዛረቡ ክሰምዖም ከለኻስ በቃ ትስንብድ ኢኻ። ኖ፣ ከምዚ ዝዛረብ ሰብ ኣሎ ድዩ? ወዲ 50፣ ወዲ 60፣ ወዲ 70 ትግርኛ እንዳዓበየ ክኸይድ ከሎስ እንዳወርዘየ እዩ ዝኸይድ። ኖ፣ ኣኾነ እዮም ከምዚ ዝዛረቡ ይብል ነይረ። ሕጂ ክርድኣኒ ከሎ ግን ለካ ኢሳያስ ከምቲ ንሱ ዝገብሩ፣ ከምቲ ንሱ ዝዛረቦ፣ ከምቲ ንሱ ዝደልዮ እዩ ገይሩ ፈጢርዎም፣ ሰሪሕዎም። ምክንያቱ እዚኣቶም ጨዋታት፣ ካብ ጨዋታ ስድራ ቤት ዝዓበዩ ደቂ ሓረስቶት ነበሩ፣ ገለመለ እዮም። ኣብቲ ሳሕል ምስ ከዱ ግን እንታይ እዮም ተቐይሮም? በዓለገታት እዮም ኮይኖም። ኖ፣ ሕጂ እዚ ክትሪኦ ከለኻ ኣብ ኤርትራ ጥራሕ ኣይኮነን፣ ዋላ ኣብ ትግራይ እዩ ከምኡ። ዋላ ኣብ ትግራይ እዩ ከምኡ ዘሎ። ሕጂ በቃ ብጣዕሚ መጥፋእቲ ዓዲ እዮም። መጥፋእቲ ዓዲ። ዓዲ ክተጥፍእ ከለኻስ ንትግርኛ፣ ትግርኛ መስፍን እንድሕር ትብሎ ኮንካ፣ ትግርኛስ ንሓደ ፅምዲ ብዕራይ ዘለዎ ሰብ ክንዲ ንፉዕ። በቃ እቲ ፅምዲ ብዕራይ ዘለዎ ሰብ ኣብቲ ዓዲ ንዘይብሎ ምህብ፣ ብዙሕ ነገር እዩ ዝገብር። ኖ፣ ነዚ መስፍን ኢልካ እንድሕር ተሸቁርሮ ኮንካ መጥፍኢ ዓዲ ኢኻ ማለት እዩ። ሕጂ ካብዚኦም እዚኦም ዝፈጠርዎም እዮም እቶም ኣብኡ ሕጂ ዝዛረቡ ንሰምዖም። ትግራይ ካብ ኢሮብ ካብ ትግራይ ትዓቢ ወይ በቃ እቲ ኲናት ከም ዝኾነ ነርዎ ገለ ዝብሉ ሓድጊ ናቶም እዮም፣ ናቶም መቐፀልታ እዮም። ሕጂ ግን እዚኦም እንታይ ክንገብሮም ንክእል ኣለና? ዝኾነ እዚ ሕጂ ሓድሽ ወለዶ ንሕናሲ በቃ እዛ ሃገር ኤርትራስ ቅዋም ክህልዋን ከይህልዋን ንዓና እያ ተገድሰና። ካብ ንዶክተር በረኸት ንዶክተር ኣሰፋው ገለ ንላዕሊ ንዓና እያ ተገድሰና። እሳቶምሲ በቃ ክሰርሕሉ ዝግብኦም ዕድመ፣ ከድምዕሉ ዝግብኦም ዕድመ ይሕመቕ ይፀብቅ ገይሮም በቃ ኣሪጎም እዮም። ኤርትራ ተገድሰና ሕጂ ንዓና እዩ። ኣብ ትግራይ ዘሎ መንእሰይ፣ ኣብ ትግራይ ዘሎ ፖለቲካዊ ኩነታት ዝገድሰና ንዓና እዩ። ነቶም ዝዓበዩ ሰባት ኣይኮነ፣ ንስየ ኣይኮነ፣ ዋላ ንገብሩ ኣስራት ኣይኮነ፣ ዋላ ንካልእ ሰባት፣ ንዓና እዩ ዘገድሰና። ሕጂ ሕና ክንሓስቦ ዘለና ከዓ ከመይ ጌርና ኢና ካብዛ እዚኦም ሰባት እዚኦም ዝሰርሕዋ ካርቶን ወፂና፣ ወፂኡ እዚ ሕብረተሰብ ካልእ ዓይኒ ዝርኢ፣ ከመይ ገይሩ እዩ ከምኡ ዝርኢ? ከመይ ጌርና ኢና ንሕና ሲ በቃ መፃኢና በበይንና ኮይና ክነውሕሶ ከም ዘይንኽእል? ኣብዚ ከባቢስ ንሕና ዝወሓድና ኢና፣ ተደሚርናስ 10 ሚልዮን ኣይንበፅሕ ኢና። ኦሮሞ በይኖም ተወሪሮምናስ እንታይ ክገብሩና ክእሉ እዮም? ሕጂ ነዚኦም ሲ ኣይኮነን በበይንና ኮይናስ ብሓደ ኮይና ክንኽእሎም? ሕጂስ ኣማራፂ እውን የብልናን። ብሓደ ክንከውን ሲ ኩነታትና እውን ግድዘና እዩ። በቃ እቲ ከምቲ ዘርዘርካዮ መዓት ታሪክ ኣሎ ክንመሃረሉ ዝግበኣና፣ መዓት ታሪኻት። እንታይ ኢና ረኺብና? ስለምንታይ ከምዚ ወዲቕና? ናይ መን ሕመቕ እዩ? ልክዕ እዩ፣ ናና ሕመቕ እዩ፣ ናይ ኣቦታትና ሕመቕ እዩ። ናይ ካልእ ሰባት መፂኦም ኣይኮኑ ከምኡ ገይሮምና። ግን ሕጂ ንሕና ከዓኒ ካብዚኦም ኣቦታትና ተማሂርና ናትና ዝኾነ ተሓሳስባ ክነማዕብል ኣለና። ናና ንዓና ከመይ ጌርና ኢና ዓድና ንቐፅላ? ካብዞም መጥፋእቲ ዓድስ ከመይ ጌርና ኢና ነድሕና? ከመይ ጌርና ኢና በቃ ንሕናስ ብጥይት ንቆላለበሉ ምኽንያት ክህሉ የብሉ። ንምንታይ ኢና ብጥይት ንቆላለብ? 30 ዓመት ብጥይት ተቆላሊብና። ካብ ምስቲ ኣብ ደርጊ ነይሩ ገዛኢ ገለመለ ዝብልዎ ንላዕሊ ዝተዋጋእናዮ፣ ንሕና ተዋጋእናዮ በዚ። ተረዲኻኒ? ሕጂ እኮ ንስኻ በቃ ኣብዚኣ ጎረቤትካ ኣሎ፣ ካብ መቐለ ድዩ ካብ ዓድዋ ዝመፅእ፣ ኣብዚኣ ጎረቤትካ ኣሕዋት ኮንካ እኮ ኢኻ ትነብር። እንታይ ኮይና ኣብ ዓዲግራትን ኣብ ዓዲ ቀይሕን እንታይ ኮይና ኢና፣ እንታይ ኮይና ካብ ዓዲ ቀይሕ ተበጊሳ ንዓዲግራት ትኸይድ ኣውቶቡስ ወይ ካብ ዓዲ ቀይሕ ተበጊሳ ትሬን ዘይትህሉ? ንምንታይ? እንታይ ስለ ዝኾንና? ሕጂ ክሓስቦ ዘለዎ እቲ ሰብ በቃ ከመይ ገይራ ኣብ መንጎ ካብ መቐለ ተበጊሳ ባፅዕ፣ ካብ ኣክሱም ተበጊሳ ባፅዕ ትመፅእ ትሬን ድያ ትኸይድ ኣውቶቡስ ድያ ትህሉ ኢሉ ጥራሕ ክሓስብ ኣለዎ። ንሕና ከመይ ጌርና ሕጂ ንበኣስ? ከመይ ገይራ እያ በቃ እዚ ክስታይ ንኾን ገለ? እዚ ሕጂ ኣየድልየናን እዩ። ዝኾነ ኣብ ትግራይ ዘሎ ድዩ ኣብ ገለ ዘሎ ድዩ ክሓስባ ዘለዎ፣ ዋላ እዛ ሕጂ መፅያ ዘላ ዘላቒት ፍታሕ ከማን በቃ እቲ ዘላቒት እያ እምበር ምሉእ ፍታሕ ኣይኮነን። እቲ ፍታሕ ምሉእ ዝኸውን ኣብ ኣስመራ ዘሎ ኣሸባሪ ጉጅለ ምስ ዝእለ ጥራይ እዩ። ህወሓት በቃ ሕጂ ምርጫ ይግበር፣ ኣብ ትግራይ ገለ ይግበር፣ ክንድዚ ኣብ ትግራይ ዘሎ ህዝቢ ለውጢ ኣይመፆን። እንታይ ክገብረሉ ለውጢ? ህወሓት ስለ ምርጫ ዝገበረ፣ ደብረፅዮን ስለ ዝኣለኻዮ፣ መሓሪ ዮሃንስ ዝበሃል ናብ ክስታይ ስለ ዘምፃእካ ግን ዋላ ሓንቲ ለውጢ ይመፅእ። እቲ ለውጢ ዝመፅእ፣ ነዚ ኩሉ ትግርኛ ለውጢ ዝመፀሉ ኣብ ኣስመራ ዘሎ ጉጅለ ምስ ዝእለ እዩ። ነዚ ኣብ ኣስመራ ዘሎ ጉጅለ ክንኣልዮ ከዓኒ ናይ ዝኾነ ይኹን መንእሰይ ትግርኛ ሕቶ እዩ። በቃ ናይ ካብ ኤርትራ ዘለኹም ጥራሕ ሕቶ ኣይኮነን። ንሕና ትግርኛ ኮይኑ ዝኾነ ሰብ ተወዲቡ ለውጢ ከምፅእ ይኽእል እዩ። እንታይ ትፀገም? ስለዚ ሲ ንሕና ሕጂ ናህና ኣተሓሳስባ ክንዓጥቕ ኣለና። ናህና ኣመለኻኽታ ክህልወና ኣለዎ። ነቲ ከባቢ ሲ ብናህና ብናይ መፃኢ ዕድል ደቅናን ደቂ ደቅናን ክንሪኦ ክንክእል ኣለና። ብዛዕባ ናይ ካልኦት ኦሮሞ ድዮም ኣምሓራ ድዮም ገለ ድዮም ናቶም ክኢላታት፣ ናቶም ፈላጣት፣ ናቶም ምሁራት ኣለዎም። ባዕሎም ይሓስብሎም እዮም። ከምዚ ናይ ኢሳያስ ዓጀውጀው ብዛዕባ ሶማል ብዛዕባ ገለ፣ ንሕና በቃ ናይ ታሪክ ተንተንቲ ይኮና። ታሪክ ቅጫ ይኮነና። በቃ ዓፋር ተደልዮም ብሓደ ይኹኑ፣ ሶማል ተደልዮም ሰላም ይንበሩ፣ ኦሮሞ ተደልዮም ገለ ይኹኑ፣ ናቶም ጉዳይ። ንሕና በቃ ኣዞም ሰባት እዚኣቶም ንፀጥታና ኣሸገርቲ ጥራሕ ክኾኑ የብሎም። ያ ረብሓ ከይኮነን ድዩ? ኦሮሞ ናቶም ሃገር ምዃንሲ ትግራይ ሃገር ንምዃን። ንዓና እኮ ይብለካ ኣለኹ እኮ፣ ኢትዮጵያ ሲ ክትመቃቀል ኣለዋ። ንትግራይ እውን እኮ ክነምፅኣ በቃ ሲ ትግራይ ኢትዮጵያ እኮ ሃገር ትኾን ንትግራይ ሒዛ እያ። እቲ ናይ ትግራይ ናይ ምውዳብ ባህሊ፣ መሪሕነት ናይ ምፍጣር ባህሊ ሒዛ እያ ኢትዮጵያ። 30 ዓመት ፀንሐት እኮ በቲ ናይ ትግራይ ናይ ምውዳብ መሪሕነት ናይ ምፍጣር ባህሊ እምበር 4 ዓመት ቶም ኦሮሞ ምስ ሓዝዋ እኮ ትብቲና ኢትዮጵያ። ረዳሃን 4 ዓመት ሲ ኣበ ካብ ዝመፅእ እስኪ ክንደይ ገይሩ? 4 ዓመት ገይሩ እኮ ተበቲና ኢትዮጵያ ርኢናዮ። እቲኦም ተጋሩ ግን ክንደይ ዓመት ኣፅኒሖማ? 26 ዓመት ኣፅኒሖማ። ሕጂ ተጋሩ ናብ ኣዲስ ኣበባ እንድሕር ተመሊሶም ክንደይ ዓመት እዮም ከፅንሕዋ ንኢትዮጵያ? ስለዚ ነዚ ሓይሊ እዚ፣ ነዚ ናይ ምውዳብ ባህሊ፣ መሪሕነት ናይ ምፍጣር ባህልስ ነቶም ኣምሓራ ነቶም ኦሮሞስ ክነሕድጎም ኣለና፣ ክነምፅኦ ኣለና ናባና። ረዲኻኒ? ሕጂ እዚ እንተመፂኡ ኢትዮጵያ ባዕላ እንታይ ክትኮን እያ? ተበታቲና ኣላ። ስርዓት ኣልቦ ኣብ ዓለም ስርዓት ሶማል ካብ ኤርትራ ሕጂ ሶማል ትሓይሽ። መንግስቲ ከማን ይሰጋገር፣ ግን ስርዓት ኣልቦ እያ ሶማል። ስርዓት ኣልቦ ከማን ስርዓት እዩ። ረዲኻኒ? ሕጂ ከምኡ ክትከውን ኣለዋ ኢትዮጵያ ከዓ ንዓና። ከምኡ ክንገብራ ክንክእል ኣለና እምበር ንሕና በቃ ኣብ ትግራይ ዘሎ ተሓሳስባ ድዩ ብኤርትራ ዘሎ ድዩ ክቕየር ኣለዎ። በቃ ብዛዕባ ትግርኛ ትዛረብ ተደሊኻ ብዛዕባ ኩሉ ትግርኛ ኢኻ ትዛረብ ዘለካ። ሕጂ ኣብዚ ዓለም በቃ ንሕናስ ኩልና በቃ ማሕበራዊ ቅልውላው፣ ቁጠባዊ ቅልውላው፣ ፖለቲካዊ ቅልውላው ኣጋጢሙና። ኣብ መቐለ ዘለዉ ይጠዓሞም፣ ኣብ ዓዲግራት ዘሎ ሰብ ኣይጠዓሞ፣ ኣብ ዓዲ ቀይሕ ዘሎ ሰብ ኣይጠዓሞ፣ ኣብ ዓዲ ኳላ ዘሎ ሰብ ኣይጠዓሞ፣ ንኩልና ይጠዓመና። ንኩልና ዘይጠዓመናስ እቲ ሽግርና ስለ ዝተኣሳሰር እዩ። ሕጂ ናይ ኩልና ሽግር ከዓ ክንፈትሖ እንተኮይንና በቃ ኩልና ኣብ ሓደ ዓይነት ኣተሓሳስባ ብዛዕባ እቲ ናይቲ ሳዕቤን መፍትሒ ዘለና ኣመለኻኽታስ ኣብ ኣስመራ ከም ዝኾነ ምስ ንኣምን እዩ እምበር ኣዲስ ኣበባ ከይድካ ሕጂ ናይ ትግራይ ሽግር ኣይፍታሕን። ዋላ ሓንቲ ፍታሕ ኣይተምፅኣሉን ኢኻ ንትግራዋይ ኣብ ኣዲስ ኣበባ ስለ ዝኸድካ። ዋላ ንዓናስ ኣይመፀናን እዩ። ዋላ ኣብ ህወሓት ኣብ መቐለ ህወሓት ዝበሃል ጉጅለ ካብ ስልጣን ተኣልዩ ካልእ ሰብ መፅዩ እቲ ፍታሕ ነቲ ትግርኛ ዝበሃል ሕብረት ህዝብስ ኣይመፀሉን። ነቲ ትግራዋይ ህዝቢ ፍታሕ ዝመፀሉ ግን እዚ ኣብ ኣስመራ ዘሎ መንግስቲ ኣሊና ሓያል ዝኾነ በቃ ትካላዊ ኣሰራርሓ ዝኽተል መንግስቲ ምስ ንሃንፅ። Yeah, thank you, thank you, thank you ሲራኮ። Thank you ዓውታ። ምናልባሽ ነዊሕ ምቐፀልና ነርና፣ እቲ ግዜ እንዳኸደ እዩ። ኣብ መጠረሽታ ወዲ ማይል ዓርከይ ኣገዳሲ ክትብሎ ዝግባእካ ነበረ እሞኒ ክሓተካ ዝግባእኒ ዘይሓተትኩኻ ነገር ተልዩ ዕድል ክበካ እሞኒ ድሕሪኡ ሲራክ ዝተረፈቶ ተልዩ ተዛሪቡ ክንዓፅዋ። ያ፣ ሕጂ ንሕና ሲ ኣብታ መወዳእታ ከነስምረላ ዘለና ሲ ንሕና ከም ማሕበር ሸውዓተስ ነቲ ናይ ውሽጣዊ ጉዳይ ናትና ናይ ፀጥታ ፖሊሲስ ከመይ ኢና ንፈትሖ? ጉዳይ ትግራይስ ምስኡ ኢና ተሓሒዝናዮ። ጉዳይ ትግራይስ ናይ ደገ ምስ ናይ ኢትዮጵያ ወይ ድማ ናይ ዞባዊ ናይ ፀጥታ ሽግር ኣይኮነን፣ ውሽጣዊ ናይ ፀጥታ ሽግር እዩ። ምክንያቱ ከምኡ ስለ ዝኾነ ኢና ኣብ ስምዒት ኣቲና። እቲ ህዝብስ ኣብ ጉዳይ ትግራይ ምስ ኮነስ ተኣፋፊ እዩ ዝኸውን። ምክንያቱ ብጣዕሚ ሓደገኛ እዩ ነዚ ውሽጣዊ ጉዳይ። ሕጂ ከምኡ እንተኮይኑ እዛ ክንብላ ዝፀናሕና እያ እታ መፍትሒት ናይ ማሕበር ሸውዓተ ከዓ ትግራይ ብምልእታ ናብ ኤርትራ ምምፃእ እያ እታ መፍትሒት። እዚ ክኸውን እንተኮይኑ ከምዚ ክንብሎ ዝፀናሕና እቲ ብኤርትራ ዘሎ ናይ ፖለቲካዊ ሃዋህው ክቕየር ኣለዎ፣ ጠቕላላ ክቕየር ኣለዎ። ከምኡ ኣለዋ ዶ ኣብነት ክኾና ዝኽእላ ሃገራት ህልዋ ዶ? ከምኡ ገይረን መስታይ ዝገበራ? እወ፣ ናይ ፀጥታ ሽግር ኣለና ኢሎምሲ ንኣብነት ቻይና ሕጅስ ንቪየትናም ከምኡ ትገብር ትሓስብ ኣላ መስለኒ። ግን ከምኡ ገይረንሲ ናይ ፀጥታ ሽግር ኣለና ኣብዚ ኢለንሲ ንሓደ ክልል እኮ ዋላ ተዘይበልካያ ንሓደ ሃገር ንኣብነት ኣትየን ስልጣን ዋላ ዝቐየራ ሓደ ንዓን ዝመስል ተለኣኣኺ ስርዓት ዝተኸላገለ ህልዋ ዶ? ሕጂ ብሃገራት ተርኢናዮ ሲ እዚ ኣብቲ ዝሑል ኲናት ሲ እዛ ቪየትናም ንኣብነት ሰሜን ደቡብን ኢሎም ተመቓቒሎም ነይሮም። ብታሕቲ እቶም በቲ ደቡብ ዝነበሩ እቲ ናይ ርእሰ ማዓት በቲ ከዓ እቲ ዴሳዊ ስርዓት ክመቐልዎም ፈቲኖም። እቲ ዴሳዊ ስርዓት ስለ ዝሰዓረ ግን ቪየትናም በቃ ከም ሓንቲ ሃገር ኮይና ቀፂላ። ሕጂ ንኣብነት ቻይና ግን ንታይዋን ሲ ታይዋን ቻይናን ሲ ሓደ እዮም፣ ሓደ ህዝቢ እዮም። ግን እቲኦም ታይዋን እቲ ርእሰ ማላዊ ስርዓት ተኸቲሎም ናቶም ኣካይዳ ምስ ናቶም ዝምድና ናቶም ኪዳን ምስ ምዕራብ ወይ ብፍላይ ምስ ኣሜሪካ ስታይ ገይሮም ሕጂ ኣሸገርቲ ካልእ ፖለቲካዊ ስታይ ኮይኑ ማለት እዩ። ሕጂ እዚ ናትና ግን ከምኡ ዓይነት ቅርፂ ከይሓዘ ከሎ ጉዳይናስ ብዝቐለለ ንሕና ክንፈትሖ ንኽእል ኢና። እዚ ክኸውን እንተኮይኑ ግን እንታይ መሲልካ? ኢትዮጵያ ሓያል ኮይና ኢትዮጵያ ዓቕሚ እንዳሃለዋ ካብ ኢትዮጵያ ዝነኣሰ ዓቕሚ ሒዝካ ግን ከምኡ ክትገብር ኣይትኽእል ኢኻ። ትግራይ ኢትዮጵያ እያ። ስለዚስ ንሕና ዝሓየለ መንግስቲ ቅድሚ ናብ ትግራይ ቅድሚ ናብ ባድመ ጉዳይ ምፍታሕና ሲ ኣብ ዓድና ዝሓየለ መንግስቲ ክንሃንፅ ክንክእል ኣለና። ብቑዕ ቁጠባ ክንሃንፅ ክንክእል ኣለና። ሽዑ እዩ ዝፍታሕ ጉዳይና። ሰላም ለካ። Thank you, thank you ሲራኮ። ክሓተካ ዝግባኣኒ ዘይሓተትኩኻ ወይ ክትብሎ ዝግባኣካ እሞ ዝተረፈካ ተልዩ ኣፍስስ ኣፍስስ ክተብለን እሞ ክትዓፁ ሎማዓልቲ በዚኣ ክንውዳእ እዩ። ፅቡቅ። በቃ እንታይ ድዩ፣ ኩሉ ኮይንና እንዲና። እቲ ብሓፈሻዊ ግን እዚ ሕጂ ዘሎ ሓድሽ መንእሰይ ወለዶ ሲ ክሓስብ ኣለዎ። ኣብዚ ስደት ክትነብር ኣይትኽእልን ኢኻ። ካልኣይ ከዓ ንህግደፍ ምእላይ ጥራይ፣ ንህግደፍ ክትኣልዮ ጥራሕ ስለ ዝደለኻ እውን ዕላማ ኣይኮነን። ድሕሪ ነቲ ህግደፍ ምስ ኣለኻዮስ ነቲ በኺሩ ዘሎ ክትገብሮ ክትሰርሖ ክትክእል ኣለካ። ሕጂ ንሕና ኣብ ዓድና ንደልዮ ዘለና ነገር ብንፁር ምፍላጥ ንባዕሉ ንሕና ሲ ህግደፍ እውን ከም ውድብ በቃ እቲ ክፈጥሮ ዝደለየ ስርዓት ጥራሕ ዘይኮነ ጸሊእናዮስ ብቐንዱ እውን ማይ የብልና፣ ልቺ የብልና፣ ገዛ የብልና፣ ስራሕ የብልና፣ ኣብ ዓድና ካብ ድላይና ናብ ድላይና ክንቀሳቀስ ኣይንኽእል ገለ ስለ ዝገበረና እዩ። ሕጂ እቲ ኣብ ዓድና በኺሩ ዘሎ እቲ መንግስቲ እንተዘይሃኒፅና ናብቲ ዓድና እውን ኣይንምለስን ኢና። ሕጂ ዝኾነ ሰብ ክሓስባ ዘለዎ እዚኣ ስለ ዝኾነት ነዚ ክትገብር ከዓ ክትውደብ ኣለካ። ዘይተወደበ ሰብ ወይ ዘይተወደበ ሕብረተሰብ ወላ ሓንቲ ኣይገብርን። ሕጂ ውዳበስ ብጣዕሚ ኣዝዩ ኣዝዩ ብጣዕሚ ሓያል ስለ ዝኾነ ኣሚኑ ሰብ ክውደብ ክኽእል ኣለዎ። ድሕሪ ዘይተወዲብካ በቃ ከምዛ ዘለናያ ፋሕፋሕፋሕፋሕ ኢልና ኢና ተዛሪብና ተዛሪብና ለፍ ክትብል ትኽእል ኣብ ገዛ ኮንካ ዝኽልክለካ ሰብ የለን። ግን ውዳበ ፈጢርካ ነቲ ሓሳብካ ኣብ ባይታ እንተዘይተርጒምካዮ፣ ስልጣን እንተዘይሒዝካ፣ ነቲ ዘሎ ጉጅለ ኣሊኻ ንስኻ ባዕልኻ ስልጣን ሒዝካ መንግስቲ ክትሃንፅ እንተዘይክኢልካ ምዝራብ ዋላ ሓንቲ ትርጉም የብሉን። ምዝራብ ዝኾነ ሰብ እዩ ክዛረብ ዝኽእል። ስለዚ እዚ መንእሰይ ክሓስቦ ዘለዎ ሲ ክውደብ ኣለዎ። እቲ ቃና ናይ እምርኡ እውን ክቕይሮ ክኽእል ኣለዎ። በቃ ንሱ ዝውንኖ ኣተሓሳስባ ክህልዎ ኣለዎ እምበር ኣብ ናይዞም ዝኣረጉ መጥፋእቲ ዓዲ ኣተሓሳስባታት ካብ ናቶም ነፃ ክወፅእ ኣለዎ። ነፃ ወፂኡ ክሓስብ ክኽእል ኣለዎ። ንዕኡ ንደቁን ደቁ ደቁን ክጠቅም ዝኽእል። ብጥይት ክንቆላለብ ክንነብር ኣይኮናን ንሕና። ነዚ ነገር እዚ ክፅየኖ ኣለዎ ዝኾነ ሰብ። እዚኣ ይኽእል ደሊ። ካልኣይ እዚኦም ነዚ ናትና እዚ ሳብስክራይብ ከዓ ክትሓባበሩና፣ ሼር ሳብስክራይብ ክገብሩልና ከዓኒ በዚ ኣጋጣሚ ክብል። ያ፣ ቴንክ ዩ፣ ቴንክ ዩ። ክቡራት ተኸታተልትና፣ ኣብ ዩቱብ ሽግ ኔትወርክ ብምባል ኩልኹም እቶም ነዚ መደብ ትከታተልዎ እሞኒ ቁሩብ ዝጠቅም ነገር ኣለዎ ትብሎ ሳብስክራይብ ተገበርኩም ብጣዕሚ ፅቡቅ ነይሩ። ኣብ ፌስቡክ ኣብ ማሕበር ሸውዓተ ትብል ፎሎው በሉና። ከምኡ ከዓኒ እዚ ዝብልዎ ዘለዉ ቁኑዕ ኣይኮነን፣ ጌጋ እዩ፣ ብከምዚ እዩ እቲ ሽግር ክፍታሕ ዝኽእል ዝብል ዝኾነ መንእሰይ ምስ ዝህሉ ከዓ መፂኡ ናቱ ሓሳባት ክበና፣ እንተ ክካትዖም እየ ዝብል ኮይኑ ከዓኒ መፂኡ ክካትዖም እዚ ሜድያ ክፉት እዩ። የቐንየለይ። ቴንክ ዩ ሲራክ፣ ከምኡ ኣድማይር። የቐንየልና ዓዊታ።